ከም ኣፍ እንቁጸር እኩ ትበል መሬት ሰማይ ኣይጠፍኣናን እዩ ኣንቲና ዓወት ሕግናይ ከምቲ ልሙድ እዩ ዓወት ናትና ባይታ ይመስክር። ሰላም ዝኸበርኩም ተኸታተልትና፣ ካብ በለኮለው ናብ ቆሓይቶ መፂና ኣለና። ኣብዚ ሓደ ጋሻ ኣሎ፣ ብዛዕባ እዚ ቦታ ታሪኻዊ ቦታ መብርሂ ክህበና እዩ። ናብኡ ክሕልፈኩም እየ። ሰላም። ከመይ? ደሓን ዶ? ደሓን መጻኹም። እንኳን ደሓን ጸናሕኩም። ከመይ ኣለኹም? ግርም ግርም። እዚ ከመይ ኣሎ? ጽቡቕ። ጽቡቕ። መን ክብል? ኢብራሂም ካብ ይበሃል፣ ኣባል ሃገራዊ ቤተ መዘክር ኤርትራ እዩ ማለት እዩ። ኣብዚ ከባቢ ከዓ ከም ተቐባሊ ጋሻ ኮይነ ይሰርሕ ኣለኹ ማለት እዩ። ኦኬ፣ ኣባል ቤተ መዘክር ቤተ ኤርትራ። መዘክር እየ ማለት እዩ። ኦኬ፣ ግርም። ግርም ኻድዮም ከም ንመጽእ ተሓቢረ እየ። ተሓቢርካ? ዶክተር ጸጋይ መድህን ሓቢሩኒ፣ ኩሉ ነጊሩና ኣሎ። ኦኬ፣ ግርም። ኣጋጣሚ ተራኺብና ኣለና ማለት እዩ። ግርም። ስለዚ ደንጎና ይቕሬታ ይሓትት። ኣበይ ኢና ዘለና ሕጂ? ሕጂ ኣብ ዝባን ቋሒቶ ኣለኹም። ካብታ ጽርግያ ስታት 11 ኪሎ ሜትር ኣቲኹም ኣለኹም። ኣብ ዲጋ ሳፊራ ትበሃል ዓዲ። ዲጋ ኣብ ሳፊራ። ሳፊራ ኣለና ማለት እዩ። ሳፊ ክበሃል ከሎ ብቋንቋ ዓረብ ጽሩይ ማለት እዩ። ራ ክበሃል ከሎ ከዓ ሓንቲ ራህያ ማለት እዩ። ብድብትያ ስነ ጥንታዊት ቦታ ዝኾነ ታሪኻዊ ቦታ ዲጋ ሳፊራ ኣለና። ከምዛ ትሪኣ ዘለኻ ዓባይ ዲጋ እያ። 16 ሜትር ዕምቆት ኣለዋ። 67 ካጎድኒ ኣለዋ። ዳርጋ ሓፈሻዊ ዲጋ ሳፊራ ክበሃል ከሎ 500 ዓመት ቅድሚ ልደተ ክርስቶስ ዝገበረ ዲጋ እያ ማለት እዩ። 500? ዓመት ቅድሚ ልደተ ክርስቶስ ዝገበረ ዲጋ ማለት እዩ። በዓልቲ ዕድመ ጸጋ ኢና ንጽዋዓ ማለት እዩ። ኩሉ እንታይ እቲ ህዝቢ ክነብር እንድሕር ኮይኑ መንበሪ የድልዮ እዩ። ብዘይካ ማይ ክነብር ስለ ዘይክእል እዛ ዲጋ እዚኣ ኸዓ ከም ታሪኻዊ ቦታ ኮፍ ኢላ ትረኣየና ኣላ ማለት እዩ። በዓልቲ ዕድመ ጸጋ እያ ደጊመ ክዛረበካ ከለኹ ታሪኽካ ሒዛ ኣላ ማለት እዩ። ስለዚ እንታይ እንታይ ታሪኽ ሒዛ ኣላ? እዚ ከባቢ እዚ ኣብ ቆሓይቶ 79 ፊደል ኣሎ ክበሃል ከሎ ኣብ ከርሳ ሒዛቶ ኣላ። ጽሕፈት እውን ኣብቱ ኣለና። ካልእ እቲ ናታ ዕድመ ነዊሕ ብምዃኑ እዩ ዝዛረበና ዘሎ። ካልእ ሒዛቶ ዘላ ትሪኦ ኣለኻ ስካላ እዚ መውረዲ እዩ፣ መዳይቦ ኣለዋ። ኩሉ በርባዕቲኡ ማዚ መዳይቦ ኣለዎ። ኩሉ ኻ ህዝቢ ኻ ካብዚ ይጥቀም ነይሩ። ስቲል ሕጂ እውን ይጥቀሙ ኣለዎ ማለት ትሪኦ ዘለኻ። ሕጂ ይቐድሑ ኣለዎ፣ ይወስዱ ኣለዎ፣ ንማሎም፣ ንከብቶም፣ ንገዛ መሕጸቢ ገለ መለ ይጥቀሙላ ኣለዎ ማለት እዩ። ቅድም ከም መስተይ ማይ ይጥቀሙላ፣ ሕጂ ኻ ከም መሕጸቢ ኻ ይጥቀሙላ ኣለዎ ማለት እዩ። እዛ ዲጋ እዚኣ ናይ ንግስቲ ሳባ መሕጸቢ ዲጋ እያ ትበሃል ነይራ። ንግስቲ ሳባ። ግን ኣፈ ታሪኽ እዩ፣ ብሂል እዩ ዝጸናሓና ከምዚ ዓይነት ቅድሚ ሰባ እዩ ማለት እዩ። ሕጂ ካብ በዓል ኣዱሊስ ክብገሱ ከለዉ ብሩባ ኩማይለ ገይሮም ናብ ቆሓይቶ ዝወጹ ነይሮም ማለት እዩ። እዚ ኸዓ ማእከላይ ቦታ እዩ ማለት እዩ። ኣብ 95 98 ዝገበርናዮ መጽናዕቲ 45 ዛላ ጥራይ ነይሩ። ድሕሪ ሕጂ ግን ክሳብ 750 ታሪኻዊ ቦታ ተረኺቡ ኣሎ ማለት እዩ። ካልእ እቲ ቆሓይቶ ስፍራ ዓበይትን ስፍራ ድኻታትን ኢልና ንጽውዖ ማለት እዩ። እዚኣ ዘለናያ እታ ቦታ ስፍራ ዓበይቲ እያ። ሕጂ እውን ከይድና በዓል ወረዲ ጊላ ዝበሃል ቦታ ኣለና። ድንግል በኣና ቦታ ጎራዙ ማለት እዩ። መቓብር ግብጺ ኻን ከይድና፣ መቓብር ጥልያን ይበሃል፣ ብዙሕ ዝዘረበ ካልእ ኸዓ ገማግም ዕሽካ ኣለና። ኩሉ ክብጻሕ እዩ ማለት እዩ። ኣብ በዓል ቆሓይቶ ተበጊሶም ንበዓል ከስከሰ፣ መጠራ፣ በለው ኮለው፣ ድሕሪኡ ኸዓ ናብ በዓል ኣክሱማይት ኪንግደም ነይሩ ማለት እዩ። እዚ ናይ ንግዲ ቦታ እዩ ነይሩ ማለት እዩ። ካብኡ ናብ መሰጋገሪ እዩ። መሰጋገሪ ማለት እዩ። ኣብ በዓል በለው ኮለው እቲ ሓወልቲ ርኢኹም ኣለኹም። ናይ ብሓቂ 5 ሜትሮ 8 ሴንቲሜትር ንውሓት ዘለዋ ሓወልቲ ርኢኹም ኣለኹም። ብላዕሊ ኮኾብ ኣለዋ፣ ወርሒ ኣለዋ። እቲ ህዝቢ ዝኾነ ጣዖት ይኣምን ነይሩ ማለት እዩ። ካልእ ጽሕፈት ኣለዎ። ኣለዎ። ድሕሪኹም ምዃንኩም ግእዝ ጽሕፈት ዝበሃል ንሱ እዩ። እዛ ሓወልቲ ዘአግበረ ለአገዘ ለአበወ በለ አበ ፈለው ጽብል ይብል ኣሎ ማለት እዩ። እንታይ ማለት? እዚኣ ሓወልቲ እዚኣ 2000 ዓመት ዕድመ ኣለዋ ማለት እዩ። 2000? 2000 ዓመት ዕድመ ኣለዋ ማለት እዩ። ኣብ 1922 ወዲቓ ነይራ፣ ኣብ መንገዲ ምቃያሕ ነይራ። ሓደ ጥልያን ጸጊንዋ ነይሩ፣ ሓጺን ገለ ኣእትዩላ ነይሩ። ኣብ ግዜ ወራር ወያነ ኸዓ ወዲቓ ነይራ ማለት እዩ። ተመሊሳ ኸዓ ኣብቲ ጽርግያ እውን ናብታ ንቡር ቦታ ተመሊሳ ኣለኹ ትብል ኣላ ማለት እዩ። ካልእ በዓል በለው ኮለው ጋህሲ ርኢኹም ኣለኹም፣ ሰለስተ ጋህሲ እየን ዘለዋ። ኩሉ ኣሎ ማለት እዩ። በለውን ኮለውን ክልተ ዓዲ እዮም ነይሮም ማለት እዩ። ከስከሰ ርኢኹም ኣለኹም፣ 9 ሜትሮ ንውሓት ዘለዋ ሓወልቲ ወዲቓ ኣላ። ስግር ከኣ ፊደል ናይ ግእዛት ረኺብኩም ትኾኑ ኢኹም። እዚ ከባቢ እዚ ናይ ስልጣነ ቦታ ምንባሩ ዘርእየካ ማለት እዩ። ቅድሚ ታሪኽ ኢልና ንዛረበሉ ኸዓ እሱ እዩ ማለት እዩ። ደሓር ግን ፈቲሽካ ተመራሚርካ ተምጽኦን ብኣፈ ታሪኽ ትረኽቦን ኩሉ ሓደ ኣይኮነን ማለት እዩ። ኩሉ እዚ እንታይ እቲ ከባቢታት እዚ ኸዓ ኣብዚ ሃይላንድ ኤርያ ብራኸ ስለ ዘለዎ ቆሓይቶ 2700 ካብ ዝባሕሪ ኣለዋ ማለት እዩ። ስለዚ ሓፈሻዊ ነፍሲ ወከፍ ንኸዶ ኸዓ ነናቱ ትርጉም ኣለዎ ማለት እዩ። እዚኣ ሕጂ 2500 ዓመት ዕድመ ገይራ ኣላ ማለት እዩ። ካልእ ኸዓ ክንደይ ዓመት? 2500 ዕድመ ኣለዋ። 2500 ዓመት። ዕድመ ኣለዋ እዚ ዲጋ እዚ። እዚ ዲጋ እዚ። ስለዚ ኣብቲ ኮሎምስ ክንከይድና ክትሪኦ ከለኻ ፍሉይ ዝበለ ማለት እዩ። ግን ሓፈሻዊ ግን ከም መእተዊ ንጥቀም ኣለና። ኣብ ነፍሲ ወከፍ ከዓ ነናቱ ዝንባል ስለ ዘለዎ ኣብኡ ንዘረብ ኢና ማለት እዩ። ሕጂ እዚ እምኒ ንሪኦ ዘለናስ ቅድሚ 2500 ዓመት ዓመት ዝገበረ እዩ ማለት እዩ። ዝነደቕዎ እዩ። ዝነደቖ እዩ። እዚ ሲሚንቶ ኣለዎ። ስግር ኣለና። እወ። በዚ ኸዓ ኣለና። ስለምንታይ እዮም ሲሚንቶ ዘይጥቀሙ ነይሮም? እቲ ብልሒ፣ እቲ ክእለት፣ እቲ ዓቕሚ እዩ ማለት እዩ። መጥሓን ትውቀር እያ፣ መውዲድ ይወቕሮ እዩ። ንምንታይ እዩ? ነቲ እኽሊ ሰዲኹ ንኸይከይድ ማለት እዩ። እዚኦም ከዓ ላዕለዋይ ይውቀር፣ ታሕተዋይ ተወቂሩ ከዓ ይተሓዝ ነይሩ ማለት እዩ። ከም ማስቲሽ ይተሓዝ ነይሩ ማለት እዩ። ብጣዕሚ በላሕቲ እዮም ነይሮም፣ መሃዝቲ እዮም ነይሮም። ተዝህልዉ እንታይ ምርኣይና ነይሮም ማለት እዩ። ሕጂ እዚ ኩሉ ግዜ እንታይ እዩ፣ ራዛ ናይ ኣቦ ሓዛ ክበሃል ከለኻ፣ መጺኹም ኣለኹም፣ ትርእዩ ኣለኹም፣ ኣውረስቲ ኢኹም ማለት እዩ። ስለዚ ንሕና ኸ እንታይ፣ ድሕር ከይዱካ ይምለሰካን እዩ። ታሪኽ ስልካ እግረ መንገድካ ይዛረበሉና፣ ብይኸውንካ ይዛረበሉና። ታሪኽ መንነትካ መግለጺኻ ስለ ዝኾነ፣ ክብርኻ ስለ ዝኾነ፣ ዓቂብካ ክተውርሶ ኣለካ ማለት እዩ። ስለዚ ንሕና እንታይ ኢና፣ እዞም ክንሰርሕ ከለና፣ ንኸይከደና ጥራይ ማለት፣ ነዚ ወለዶ እዚ ከመይ ጌርና ነውርሶ ኢና። እዚ እኮ ቅድሚ ኣክሱማይት ኪንግደም እኮ ናይ 700፣ ናይ 800 ዓመት ዕድመ ኣሎ። ፍልልይ። ፍልልይ ኣሎ ማለት እዩ። ሕጂ በዓል ዓዶላ፣ ኣዱሊስ ክበሃል ከሎ፣ ዓዶላ እያ ትበሃል ነይራ ኣዱሊስ ቅደም። ዓዶላ ብቋንቋ ሳሆ ጻዕዳ እያ ማለት እዩ። ተመሊሶም ዓዞል ኢሎማ። ዓዞል ብቋንቋ ሳሆስ ቄናን ማለት እዩ። ኣብዚ መጺኦም እኳ ቆሓይቶ ኢሎሞ። ቆሓይቶስ ብቋንቋ ሳሆስ ከውሒ ማለት እዩ። ከውሒ ማለት እዩ። መጠራ ክበሃል ከሎ መተራ እስኪ ኣርኪበ ኣለኹ ማለት እዩ። ብትግርኛ በዓል መጠራ እስኪ ከይድካስ ኩሉ ኮይኑ ማለት እዩ። ሓፈሻዊ ነፍሲ ወከፍ ካብ ትኸዶ በዓል ተኾንዳዕ ኣለና፣ ሕሽመል ኣለና፣ ብዙሕ ኣለና ማለት እዩ። ኣብዚ ከይ ስሉም በዓቲ ኣለና። ኣብዚ ካብታት 4000፣ 5000 ዓመት ዝገበረ ብጸሊም፣ ጻዕዳ፣ ብቀይሕ ዝሰኣልዎ ኣለና ማለት እዩ። እዚ ካብ ንድሕር ከይድካሲ ሕላብ ዝበሃል ኣለና፣ ኣብዚ ገላዳ ዝበሃል ኣለና። ካልእ ኣብዚ ከተማ ትጻወት ኢኻ ብላርዳ ሓቂ። ኣብዚ ኸ ናብ ዕዳ ዝበሃል ኣለና፣ ብቋንቋ ሳሆስ ናብ ዕዳ እያ። ትሽትሽ ማለት እዩ። ኣብዚ ሓቢእኻ ንጸላኢ መህርምኻ ኣለካ ማለት እዩ። ካልእ መብልዒ እንጀራ ኣለና። ኣብ ቆሓይቶ ዓዲ ኣሎ፣ ኣብ ትሕቲ መሬት ክበሃል ከለኻ ብኣካል ስለ ንኸዶ ኣብኡ ኸይድና ተዛረበ ሓሸ ነይሩ ማለት እዩ። ግርም። እዚኣ ከም መእተዊ ስለ ዝኾነ ኣብኡ ከዓ ክፍሕ ኣቢልና ንዛረበኩም ማለት እዩ። ጽቡቕ። ሶ እዛ ዲጋ ሓንቲ ካብተን ጥንታውያን ዲጋታት ናይ ኤርትራ እያ። እዋ። እታ ኣምጺእና ዘሎ ሕጂ ስጋብ ሕጂ ኣገልግሎት ምሃባ እዩ፣ ተገልግል ኣላ እያ። ቅድም ንመስተ ይጥቀሙላ ነይሮም፣ ሕጂ ግን ንጽሬት ይጥቀሙላ ኣለዉ። ስቲል እውን ብዓይንና ንሪኦም ኣለና። ምኽንያቱ ኣብ ዝነበረና ሓበሬታ ኣብ ደገ ኣለና ዋልታ ሃገር ካብ ደገ ኢና መጺና ንሕና። ጽቡቕ። ሕጂ ከም ድበት ከም ዝመልአት ታሪኻዊት ቦታ ኮይና ድበት ከም ዝመልአት እዩ፣ ግን ኣብዚ መጺኻ ክትሪኦ ከለኻ ስቲል ኣገልግሎት ኣለዎ። ናይ መወዳእታ ሕቶይ፣ ንምዕቃብ ነዚ እንታይ ትገብሩ? እወ፣ እንታይ ምስለካ፣ እዚ ኣጋጣሚ እንታይ እዩ? ኩሉ ግዜ ከይዳ ክትዘርብ ከለኻ፣ ዘረባ ክልተ ከይዳ ከይትፍረ ዝበሃል ምስላ ኣሎ። መጺኻ ክትሪኦ ከለኻ፣ መጺኻ ክትሪኦ ክልተ ዓይነት እዩ። ድበት ኣለዋ ናይ ብሓቂ፣ ግን እቲ ድበት ንሕ ወጺኡ ልዕሊኡ ከም ዘለዋ ትረዳእና ኣላ። ካልእ እቲ ዕቃበ እዚ ትሪኦ ዘለኻ ኩሉ እቲ ብህዝቢ ተዓቂቡ ዘሎ እኮ። እወ። ዝኾነ ከይኣትዎ ክፈርስ ከሎ፣ ገለ ክኸውን ከሎ፣ ዝዕቀብ ኣሎ። ባዕሉ ኣምባሳደር ኮሚሽን ባህልን ስፖርትን መጺኡ ስለ ዝረኣዮ፣ ናይ ብሓቂ ከይመስለኩም ክሓልፍ ኣይደልን። ኩሉ ሪእዎ፣ እቲ ጸገም ዘሎ ኩሉ ስለ ዝረኣዮ፣ እቲ ህዝቢ እዚ ከም ናቱ ኮይኑ ዝሕዞ ዘሎ። ስለምንታይ እዩ? እንድሕር ከይዱ ስለ ዘይምለሶ፣ እወ። ይሕዞ ኣሎ ማለት እዩ። ውዒሉ ሓዲሩ ግን፣ ዋላ እንድሕር ዝኩዓት እንድሕር ኮይኑ ግን፣ ታሪክ ቅርሲ እዩ። እወ። እቲ ዝምልከቶ ኣካል ኣለዎ። ብስነ ፍልጠት ከ? ብስነ ፍልጠታዊ መጽናዕቲ ክኩዓት ከሎን ብፍራዛ ክኩዓት ከሎ ሓደ ኣይኮነን። ግን ናይ ከምኡ ኣባላት ስለ ዘለዎ፣ ናይ ቅርሲ ዓቀብ ስለ ዘለዎ፣ እቲ ስራሕ ንዖም ዝምልከት፣ ንሕና ግን ከም ሰብ መጠን እዚ ህዝቢ ዓቂብዎ ኣሎ ኢና ክንብል። ስጋብ ሕጂ ዓቂብዎ ኣሎ፣ ይጥቀመሉ ኣሎ ስጋብ ሕጂ። ስለምንታይ ዓቂብዎ ኣሎ? ናቱ እዩ። እንድሕር ከይዱ ኣይምለሶን እዩ። ስለ ዘይምለሶ ከይከዶ ከሎ ከኣ ይዕቅቦ ኣሎ ማለት እዩ። የውርስ ከኣ ኣሎ። ዝኾነ ነገር ከኣ እንድሕር ጎዲልዎ ከኣ ከምዚ ጎዲሉና ኣሎ፣ ከምዚ ይኸውን ኣሎ፣ ኢብራሂም ከምዚኣ ዲኻ ኸይዳኻ ከይበሎ ሓሊፉ ይፈልጥን ማለት እዩ። ኣነ ምስ 32 ዓመት ምስዚ ህዝቢ እየ ዘለኹ። ሓጋዚ ህዝቢ እዩ ማለት እዩ። ስለዚ ነጊሮምና እዮም፣ ወረቐት ሒዝና ኢና መጺእና ካብቶም ዝምልከቶም ኣካላት። ዶክተር ደዊለ ነይሩ። እወ። ኣጋጣሚ መጽዋ ስለ ዘለዉ ተቐበሎ ተባሂለ ንግሆ፣ ሓራ ኣነ እውን ተቐቢለኩም ኣለኹ። ኣጋጣሚ እንታይ ኢና? ኩሉ ግዜ እንታይ እዩ? ምቕባል ኣይኮነን፣ እቲ ድኻም ኣሎ፣ ጽምኢ ኣሎ፣ ኩሉ ኣሎ። ግን ፍረ ጻማይ ረኺበ ዶ፣ ዓጊበ ዶ? ንሳ እያ እታ ቀንዲ ኣድላይት። ንስኹም መጺኹም ኣለኩም። ካብ መጻኹም ኣብ ኒውስ ሰምዕዎን ኣብ ስቱድዮ ንሕና ኣይኮንናን ገለጽቲ፣ ንስኹም እዮም ገለጽቲ። እታ መስትያት ኣብ ኢድኩም እያ ዘላ ሕጂ። ከመይ ኣሎ? ሕማቕ ድዩ ዘሎ? ጽቡቕ ዘሎ? ኣብ ደገ ዝውረብ ዘሎ ሓደ ድዩ? ባዕልኹም መጺኹም ሰብ ገለጽቲ ኢኹም ንስኹም ኢኹም። ንሕና ኣይኮንናን። ንሕና ግን ከም ተቐበልቲ ኢና። ግን በዓል ሞያ ኩሉ ግዜ እንታይ እዩ? በዓል ኣፍ ዶ በዓል ጣፍ ኢሎምኻ እዮም። ኩሉ ሻዕ መጺኹሞ ስለ ዘለኹም ብኣካል ካብ እንሆስ እንሀልናኩም ኣለና። ዝጎደለ እንተሎ ክንሕብረኩም ኢና። ጸገም ዝበሃል የብልናን። ክጽገን ዘለዎ ስለ ዘለና ንሕና ንዕቅቦ ኣለና። እቲ መንግስቲ ኸኣ ናይ ባዕሉ እጃም ገይሩ ኸኣ ይዕቅቦ ኣሎ ማለት እዩ። 11 ኣባላት ኣለውና ሓለውቲ ኣብዚ። ከስከስ ኣለውና፣ በለውከለው ኣለውና፣ መጠራ ኣለውና፣ በዓቲ ስሉም ኣለውና፣ ኩልና። ስለዚ እንታይ ኢና፣ ዝኾነ ክኣቱ ከሎ ፍቓድ ሒዙ ይኣቱ፣ ንሕና ኸኣ ብሰላማዊ መንገዲ ኸኣ ብሰላም ካብ ገዝኡ ወጺኡ ብሰላም ክምለስ ከኣ ነፋንዎ ማለት እዩ። ግርም። ኣቶ እብራሂም፣ ሕጂ እዚኣ ወዲእና ኣለና፣ ናብቲ ዝቕጽል ቦታ ናበይ ኢና ክንከይድ? ሕጂ ናብ ገማግም ዕሽካ ክንከይድ ኢና። እንታይ ደሎ? ባሕሪ ክንርኢ ከይና። እንታይ ደሎ? ባሕሪ ክንርኢ ከይና። ባሕሪ ክንርኢ። ወሽመጥ ኣዱሊስ ክንርኢ ኢና። እቲ ዓዲ ክንርኢ ኢና። ካብኡ ኸኣ መቓብር ግብጺ ኣለና። መቓብር ጥልያን ዝበሃል እዩ፣ መቓብር ክርስትያን ይበሃል እዩ፣ ክንከዶ ኢና። እንታይ ትመስል? እዚ ህዝቢ እዚ ማዕረ ክንደይ በሊሕ ምዃኑ ዘርእየና ኣብኡ ስለ ዘለና፣ ብዙሕ ኣብዚ ኸይና ካይንውድእሲ፣ እንዳረኣና ምዝራብ። ንኺድ ዶ? ንኺድ። ሕራይ። ይመስል። Thank you። ባይታ ይመስክር ወ የሕዋት መንዲና ላይ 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 ላይ። ዓወት ንሓፋሽ መትከለ ዋላ እታ እንኮ ትፋሰ ዝበቆ የለን ነይረ። ዓወት ንሓፋሽ መትከለ ዋላ እታ እንኮ ትፋሰ ዝበቆ የለን ንዓደይ። ዝበቆ የለን ንዓደይ። ዝበቆ የለን ንዓደይ። ከምቲ ልሙድ ንወዲ ሳዋ መን ምኽኣሎ፣ ከምቲ ልሙድ ንሰብ ቀጻድሎ የርግፎም ኣሎ፣ ከምቲ ልሙድ ተዋዕሎ ሳዋ ዓወት ዓመላ። ሕራይ ኣቶ እብራሂም፣ ካብ ዲጋ ሰፊራ ኣብዚ መጺና ኣለና ሕጂ። ደለናዮ ቦታ ኤግዛክትሊ እንታይ እዩ ዝበሃል? ጽቡቕ። እቲ ዝረኣናዮ ዲጋ እዩ። ሕጂ ኸኣ እተን ሓውልትታት ኣዕኑድ፣ እቲ ገዛውቲ እዩ ዝረኣየና ዘሎ። እዚ ፓላሶ ንብሎ ዘለና ወይ ከኣ ቤተ መንግስቲ ዝበሃል ዘሎ፣ እቲ ናይ ቀደም ጥንታዊ፣ ቅድሚ 700 ዓመት ቅድሚ ልደተ ክርስቶስ፣ ካብ 700 ዓመት ድሕሪ ልደተ ክርስቶስ ዝነበረ ታሪኻዊ ቦታ ንሪኦ ኣሎ ማለት እዩ። ኣብዚ ምሳና ዘለዋ ኣርባዕተ ዓንዲ ኣለዋ ኸኣ። ነፍሲ ወከፍ ዓንዲ ኸኣ ናቱ ዱካ ኣለዎ። ምክንያቱ እዚ ህዝቢ እዚ ብኸመይ ገይሩ ላዕለዋይ በራንዳ፣ መናፈሻ፣ እቲ ገዛ ታሕቲ ኣሎ። እዚ ካንሸሎ እዩ ትሪኦ ዘለኻ እዚ ኩሉ እዚ። እዚ ቤተ መንግስቲ ኢና ዘለና። እዚ ቤተ መንግስቲ እዩ። ናቱ ናይቶም ሓለፍቲ ናይቶም ኩሉ ዝነበረ ቦታ ማለት እዩ። ሕጂ ግን እንታይ እቲ ርኽበት ናይ እዚ ገና መጽናዕቲ ኣሎ። ሓደ ስካላ መውረዲ ኣለና ኣብዚኣ ገዛ ከም ዘሎ ከርእየካ ኣሎ። እወ። ሓደ እዚ ካብ ካሊእ መጺኡ፣ ካብ ድርባ እዩ መጺኡ፣ ብኸመይ መጺኡ ዝገርመካ እዩ። ካልእ እዚ ናይዚ ገዛ ዓንዲ ኣለዎ። ካልኣይ ኣብዚ ኸኣ እዚ ቀጸላ እዩ እዚ ሽፋ ንብሎ። እወ፣ ቀጸላ ናይቲ እዩ። ገዛ መሀደሚ ማለት ላዕለዋይ በራንዳ ከም ዚንጎ ስላይት ማለት እዩ። እዚኦም ይጥቀሙ ነይሮም ማለት እዩ። ልክዕ ከምዚ እምኒ ኣብ በለኮለው ዝረኸብናዮ ሓደ እምኒ። እዩ እሱ፣ ሓደ ክፋል እዩ። እዚ ኸኣ ካብ በዓል ኩማይለ ሒዞሞ ዝመጹ እዮም። እዚ ካብታ እዚ ዝኾነ ይጥቀሙ ነይሮም ማለት እዩ። ኩማይለ ካብዚ ንኣዱሊስ መንገዲ 3 መዓልቲ እዩ። 98 ንስታት ኪሎ ሜተር እዩ። ብኣጋጣሚ 2 መዓልቲ 3 መዓልቲ ክትገብር ካብኡ ኸኣ ንዝብራኸ ኣለዎ። እዚ ካብታ እዚ ኸኣ ክትነብረሉ ኸኣ ንፋስ ትርእዮ ኣለኻ፣ ምቁር ንፋስ ኣለዎ። ዋላ ሓንቲ ማይ ሃሪሙ ዝኾነ ሃሪሙ ኩልሻዕ ከምዚ ማለት እዩ። ካብዚአን ብዙሓት እየን ዘለዋ፣ 37 ካብ ኣለና ካብዚአን ጥራይ ማለት እዩ። ኣለዋ። ሕጂ እዚአን ዝዓበያ ኣላ፣ ብፍላይ ካብዚኣ ዝዓበየት ኣላትና፣ 10 ዓንዲ ዝሓዘት ኣላትና። ኳሒቶ ገዛ ኣሎ ክበሃል ከሎ ፍንስትራ ኣለዋ፣ ሕላ ኩሉ ኣለዋ ንሳ፣ ክዳይና ኣለዋ። ኣለዋ፣ ኩሉ ኣለዋ። ክንሪኣ ኢና ሕጂ። ጠቕላላ ናይ ኳሒቶ ጠርናፊት ንሳ እያ ማለት እዩ። ኩሉ ናምበር ኣለዎ። እዚኣ ፈሪሳ ኣላ ፊትካ ዘላ ትሪኣ ኣለኻ፣ ሓንቲ ዓንዲ ኣላትካ። ወዲቓ ኣላ፣ ተሃሪማ እያ፣ ኣብ ግዜ መግዛእቲ እውን። መን እዩ ሃሪማ? ደርጊ እዩ ሃሪሙ፣ 77፣ 78 ዓንዩ ዝኸታ። ኣነ ዝገርመኒ ኣቶ እብራሂም፣ ሶሪ ከሊፈካ እምበር፣ ሕማም ኣለዎም እዞም ጎረቤት። ሃይለ ስላሴ ነቲ በለኮሎ ንዕኡ ብሓደ ፈረንሳዊ ገይሩ ኩዒቱ ድዋዕዋዕ ኣቢልዎ። እዞም ሓሳዳት ከኣ ነቲ ሓወልቲ ሃሪሞማ ብTNT ገይሮም። ደርጊ ከኣ ነዚኣ ሃሪማ ትብል ኣላ። ዋ፣ እንታይ ሕማሞም? እዎ፣ እንታይ መስለካ፣ ሓሳድ ከሎሲ ጽሩይ ማይ ስተን ይበሃል እዩ። ኩሎም ጎረባብትና ምሳና ዘለዉ ሓሳዳት እዮም። ንሕና ክንረብሕ፣ ንሕና ክንጥቀም ኣይደልዩን እዮም። ኩሉ ሻዕ መግዛእቲ ኣሎ፣ መግዛእትኻ እንዳጸየቐ እዩ ዝኸይድ ማለት እዩ። ስለዚ እንታይ ኢና፣ ንሕና ናይ ሰብ ኣይንደልን ኢና፣ ንሕና ከይንብል ኢና ማለት እዩ። ንሳ እያ እቲኣ፣ ንሕና ኣይተንክፉና በሃልቲ ኢና፣ ንሕና ክንትንክፍ ኣይንደልን ኢና ማለት እዩ። ኩሉ ሻዕ መግዛእቲ፣ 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 ገዛእካ ኩሉ ግዜ። ግን ስለምንታይ ናብቲ ታሪኻዊ ቦታታት ሃርሙ? ንምዕናው ማለት እዩ። ዋላ ሓንቲ ከምዘየሎ ገብርዎ እዮም። ታሪኽ ከምዘየሎ፣ ንምንታይ ካባና ይበልጹ? ታሪኽ ልዕልና ስለ ዝኾኑ ንሳቶም ታሕትና ክወርዱ ኣለዎም። ምሳና ክመዓራረዩ የብሎምን፣ ምሳና ክዛረቡ የብሎምን ትበሃል እኮ ንሳ ሕስድና እዩ፣ ዋላ ሓንቲ ካልእ። ምክንያቱ ካልእ ነገር ስለ ዘይብሎም ሲ ምህራም ኣሎ። ብፍላይ እዚኣ መቃብር ተሃሪማ ኣላ፣ ካብ ዝገርመካ ሕማቕ ኣተሃርማ ተሃሪማ ኣላ። ሓንቲ እያ መእተዊታ ነይራ፣ ተሃሪማ ኣላ፣ ሕጂ ክንሪኣ ኢና። ሕጂ ስካላ ኣሎ፣ ግን ተሃሪሙ ኣሎ፣ ኩሉ ፍርቁ ውሽጢ ኣትዩ ኣሎ፣ ፍርቁ ካብ ላዕሊ ኣሎ። ነቲ መቃብር ሃሪሞም። ፍርቂ ካብ ታሕቲ ጓሒፉ ኣሎ ማለት እዩ። ኩሉ ሻዕ እንታይ እዚ መቃብር ተሃሪሙ ኣሎ፣ ቅርሲ ይህረመኒ እዩ። ቅርሲ ኩሉ ሻዕ ቅርሲ እዩ፣ ወላ ሓንቲ ተጻብኦ የብሉ፣ ገለ የብሉ፣ ምዕባለ እዩ፣ ለውጢ እዩ። ሓንጎልካ ዝሕድስ እዩ፣ እዚ ሓድሽ ወለዶኻ ዘወራርስ እዩ ማለት እዩ። ንሕና ናይ ኣክሱማይ ኪንግዶም ኮይና ዘዕናን ታሪኽ የብልናን። እሶም ግን ኣብዚ መጺኦም ዓጋመ ኣዕንዮም ኣለዉ ማለት እዩ። ዘለካ ስጋዕ ሕጂ እውን የዕንዎ ኣለዉ ማለት እዩ። ብፍላይ ናይ በለኮሎ ሓወልቲ መጠራሲ ክትዓኑ እያ መደብ ነይሩ። ግን ኣይዓነወትን ኣለኹ ትብል ኣላ። ተመሊሳ ኣብ 2004 ተመሊሳ ኣብ ቦታኣ ቤተ መዘክር ከይዱ ጸጊንዋ ኣሎ ማለት እዩ። ካብ ዩኔስኮ ሓደ ክኢላ መጺኡ ክጽግና ኣይከኣለን። ካብ ሚኒስትሪ ትምህርቲ እዮም ጸጊኖማ እታ ዝበሃል ቤተ መዘክር ኤርትራ ጸጊንዎ እዩ። እቲ ህዝቢ እዩ ጸጊንዎ። ኣብቲ ከባቢ ምጽኡ ጸጊንዎ ኣሎ። ስለምንታይ እዚ ህዝቢ በሊሕ ምዃኑ፣ ዝርዳእ ምዃኑ፣ ክገብር ዓቕሚ ዘለዎ ምዃኑ ኣርእዩና ኣሎ ማለት እዩ። እታ ቦታ ተመሊሳስ ኣለኹ ትብል ኣላ ማለት እዩ። ሓሳድ ሲ ኩሉ ሻዕ እቲ ድሌቱ ኣይረኸበን ማለት እዩ። ግርም። ስለዚ እዚ ከባቢ ኸዓ ናይ ኮም እዩ። ንሕና እንታይ ኢና፣ እቲ ታሪኽ ኣሎ። ንሕና ገርና ኢልና ኣይንዛረብን ኢና። ባህርያትና ኣይኮነን። ኩልኹም ዝሓለፈ ቀስ ርኢኻ ኣለኻ፣ ከምዚ ገርና፣ ከምዚ ገርና ኣይኮነን። ስለዚ ዝገበረስ ወላ ሓንቲ ዝገብር ነዲ ይነግር ኢሎም እዮም። ስለዚ ንሕና እቲ ኩሉ ዝግበር ዘሎ ብዓቕልን ብትዕግስትን ኢና ንገብሮ ዘለና ማለት። ስለዚ ግርም። ንሕና ሓፈሻዊ ድሕሪ እዚኣ ቦታ እዚኣስ ናይ ኮም እያ፣ ዕብ ዝበለ ኣለና፣ ካልእ ካልእ የካይድ። ሕጂ ቅድሚ ናብኡ ምኻድና እዚኣ ቤተ መንግስቲ ኮይና ኣብ ትሕቲኣ ገዛ ኣለዋ ኢሉ እዩ። ስፍራ ዓበይቲ ኢልና ንጽዋዕ እዚኣ እያ። ስፍራ ዓበይቲ እያ። ካብተን 750 ታሪኻዊ ቦታታት ኣብ ከባቢ ኣብዓ ዘላ ወርድ ድንጊላ ትበሃል። ሓንቲ ካብ ወርድ ድንጊላ እያ። ስፍራ ዓበይቲ ኢልና ክንጽዋዓ ማለት እዩ። ናይቶም ድኻታት ከኣ ኢልና ናይቶም ሓለውቲ ናይ ገለ መርሃብ ትሪኦ ኣለኻ፣ እዚ ኩጀት ኩሉ ርኣዮ። እወ። ነፍሲ ወከፍ ኩጀት ገዛውቲ ኣለዎ ማለት እዩ። ስለዚ ሓፈሻዊ እዚ ካብ ብዝኾነ ካብ ኢጊላ ጀሚርካ፣ ኢጊላ ምስ ኣተኻ ደከናሞ ዝበሃል ቦታ ኣሎ። ደካኒ ኣሞስ ብቋንቋ ሳዋስ ርእሲ ሓርማዝ ማለት እዩ። ኣብዚ ኸዓ ሓራምዝ ነይሮም ማለት እዩ፣ እቲ እዋን እቲ። ካብ ንግዲ ክገብሩ ከለዉ ከም ከርበ፣ ዕጣን፣ ነቢት፣ ስኒ ሓርማዝ ዝኣመሰለ፣ እዘን ኣምፎራ ዝበሃላ ዘለዋ፣ እዚ ካብ ዝኾነ ነቢት መትሓዚ፣ ካብ ባሕሪ ሰገር ከምጽኡ ከለዉ፣ እዚ ኸዓ ማርኬት ኮይኑ ኸዓ ካብን ናብን ከኣ ይኸዱ ነይሮም ማለት እዩ። ኣብ ቆሓይቶ ከደካ ኣብቲ እኒኦ ሓመድ ካዕቦ ዝበሃል ኣሎ። ካብ ካልእ ሒዞሞ ዝመጹ ሓመድ እዩ። ኣሎ። ኣብ ባዞ ማይ ጌርካ ሓንቲ ፊዮሪ ተኺልካላስ ትበቁል ድያ? መሊሳ እያ ትሓርር። ሓመድ የድልያ እዩ። እዚ ኸዓ ኣብዚ ኸዓ ካብ ካልእ ዝመጸ ሓመድ ከኣ ገይሮምሉ ማለት እዩ። ኦኬ፣ ግርም። ሶ እዚኣ ኣብ ልዕሊ ቤተ መንግስቲ ኢና ዘለና። ሆፕፉሊ ኣብ ታሕቲ ኸዓ ቤተ መንግስቲ ገዛውቲ ኣለዎ። ኣለዎ። ገዛውቲ ካብቲ ከርእየካ እየ። ናቱ ግርም። እንታይ ምስለካ? ምዝራብ ዘይኮነ መጺኻ ከለኻ ብኣካል ርኢኻ ምኻድ እዩ። ናቱ ኢሎምና ዘይኮነስ ኢለ ክትብል ኣለካ፣ ርኤ ክትብል ኣለካ ብዓይንኻ ማለት እዩ። ስለዚ ንሕና እቲ ገዛ እንታይ ከም ዘለዎ ከርእየካ እየ። ሸውዓተ ገዛውቲ ኣለና ብኣካል ማለት እዩ። እሞ ደይ ንሪኦ ዶ ንኸይድ ሕጂ? እቲ ክንሪኦ ኢና። ይከኣል? ይከኣል። ጸገም ዝበሃል የለን። ኩሉ ንዓኹም እዩ። እሺ፣ ሕራይ። Thank you. Welcome. ዝመሰለ ምሰልቲ ኣባይ ዓወት ልማደይ ንዓይ። ከም ቅያ ላሎ፣ ከም ቅያ ቡሬ፣ ከም ቅያ ፈንቅል፣ ከም ውዕሎ ሽረ፣ ከምቲ ልሙድ እዩ፣ ከም ናይ ገማሎ፣ ታሪኽ ብታሪኽ ይስውድ ኣሎ። ከም ናይ እግሪ መኸል፣ ከም ናይ ባድመ፣ ቅያ ብቅያ ናደጋገመ፣ ወራስ ዋርሳይ ኣብ መትከሉ ኣሎ፣ ተወር ዝበለ ኣብ ኣትበዮ። ኦኬ፣ ኣበይና መጺና ኣለና ሕጂ ኢብራሂም? ሕጂ መጺና ዘለና ካብቲ መበል ሳልሰይቲ እያ እዚኣ፣ መቃብር ግብጻውያን ኢልና ንጽውዓ ወይ ከዓ እዚኣ እታ መቃብር ግብጻውያን? እወ፣ መቃብር ጥልያን ትበሃል እያ፣ መቃብር ክርስትያን ትበሃል እያ። እወ። ብዙሕ ሽም እዩ ዝወሃባ እዚኣ። ምክንያቱ ገና ስጋብ ሕጂ መን እዩ ገይርዋ ኣይፍለጥን እዩ። ግን ዝኾነ በጻሒ ክመጽእ ከሎ ናቱ ሽም ኣለዎ፣ ናቱ መበስታ ይገብር እዩ ማለት። ግን ንሕና ጸኒሕና እዩ እዚ ከም ግብጻውያን መቃብራት ተባሂሉ ክጽዋዕ ከሎ ተምሳል ናቱ ኣሎ ማለት እዩ። ምስ ግብጻውያን መሳሰል ተባሂሉ እዩ። እቲ ኣጸረባ፣ እቲ ኣቀማምጣ ኩሉ ክትሪኦ ከለኻስ ናይ ግብጺ። ምስ ግብጻውያን ይመስል። ንሕና እዚ ካብ ሃለወና ግን ቅድሚ ኢጅፕት ነርና ማለት እዩ። ኣብዚ ኤርያ ሲ ከምኡ ነይሩ ማለት እዩ። ካልኣይ እዚኣ 90 ሰንቲሜትር እያ እዚኣ ትሪኣ ዘለኻ እዚኣ። እወ። እዚኣ 2 ሜትሮ እያ። 7 ሜትሮ ዕምቆት ኣለዋ። ናብዛ ሓደ ጋህሲ ኣለና፣ ተኣትዮ ንውሽጢ፣ ናብዚ ሓደ ጋህሲ ኣለና። ካልእ ሓደ ፊዮሪ ኣለና ኣብዚኣ። ፊዮሪ። ፊዮሪ ኣለትና፣ ሓንቲ ካብ በዚ መስቀል መሳሊ ኣለና። መስቀል ኣይኮነን፣ ኮምባስ ሰሜን ደቡብ፣ እወ። ምብራቕ ምዕራብ ማለት እዩ። ንሳ ፊዮሪ ኸዓ ጽቡቕ ፋል ማለት እዩ። ካልኣይ እዚ እንታይ መቃብራት ክበሃል ከሎ ዝኾነ ምስቶም ሓለፍቲ፣ ምስቶም ዝነበሩ ኣህዛብ ንብረቶም ምስኦም ይቕበል ነይሩ ተባሂሉ ዝዝረበሉ እዩ። ናቶም ዲኮሬሽን መቐመጢ ክኸውን ስለ ዝኽእል ማለት እዩ። ካልእ ስካላ ኣለዎ፣ መውረዲ ኣለዎ፣ ትሪኦ ኣለኻ። ሓደ ንግርኻ በዝን በዝን ኣለዎ። ካብዚ እውን 30ን 20 ገለን ስክሪን ተወሲዱ እዩ። ኣብ ግዜ መግዛእቲ እንግሊዝ፣ ኣብ ግዜ ሃይለ ስላሴ ማለት እዩ። ምስ በለኮሎ ተንኪፎሞ እዮም። 30ን ገለን ካብዚ ከይዱ እዩ። ግን ኣብ በዓል ጀርመን ኣሎ እዩ ዝበሃል ዘሎ መጽናዕታት። ኣብ 1894 ተወሲዱ እዩ። ኩሉ ሸርሒ እንታይ ኣሎ? ድፍንቲ እያ ነይራ እዚኣ፣ ክትሪኣ ከለኻ እዚኣ ኩሉ ወዲቑ ኣሎ ማለት እዩ። እቲ ላዕለዋይ ካብ መጀረብ ማለት ማይ ከይኣትዎ እዩ፣ መሽረቢ እዩ። ኦኬ፣ እዚ ማይ ከይኣትዎ እዩ ማለት እዩ። ማይ በዚ በዝን ገይሩ ክኣቱ ማለት እዩ። ካልኣይ ዝገርመካ እዚኣ ብዘይካ እዚኣ ሓንቲ ረኺብና ኣለና፣ ካብ ሳሮ ትበሃል ቦታ ከምዚ ረኺብና ኣለና። ህይወት ዘለዋ ማለት እዩ፣ ዘይተንከፈት ረኺብና ኣለና። ካልእ እቲ ኣጸርባ እዩ፣ ማእከላይ ዓንዲ ሪኢኻ ኣለኻ፣ እዚ መንደቕ እዚ ጭቃ የብሉ፣ ገለ የብሉ፣ ብኸመይ ኣሲሮሞ ከም ዘሎ ትርኢ ኣለኻ። ካልኣይ ካብዚኣ ጀሚርካ ኩሉ ከውሒ ማለት እዩ። ከውሒ። ንምንታይ ሰሪሖሞ እዚ? ንምንታይ ተኳዒቱ? ኣበይ ኢና ክንመጽእ? ሓደ ዓቕሚ የድልየካ እዩ። ካልኣይ ክእለት የድልየካ እዩ። ሳልሳይ ፋንድ የድልየካ ማለት እዩ። ራብዓይ ከኣ በቲ ቦታ የድልየካ እዩ ማለት እዩ። ሕጂ ኮሚሽን ባህልን ስፖርትን ይኹን ቤተ መዘክር ይኹን ንኸምኡ እዩ ዝዋሳእ ዘሎ ማለት እዩ። ኩሉ ሻዕ እንታይ እዩ? ቅርሲ ክዕቀብ እንድሕር ኮይኑ ከኣ ዋና የድልዮ ማለት እዩ። ቆሓይቶ ታሪኽ ኣሎ ክበሃል ከሎ ኩሉ ሻዕ ታሪኽ ኣሎ ኣሎ ክትብል ኣይትነብርን ኢኻ። ሓንቲ መዓልቲ ክትፍትን ክትፍትን ግን ዓቕሚ ክህልወካ ክኽእል ኣለዎ። ስጋብ ሕጂ ወላ ሓንቲ ክግበር ኣይተኻእለን። ጸላእቲ በዚሖምና ማለት እዩ። ሕጂ ግን ተስፋ ንገብር መጺእኩም ስለ ዘለኹም ብኣካል እንታይ ይመስል እዚ ኣይኮነን ቆሓይቶ ሱራ ዘይፈልጡ ኣለዉ። ቅርሲ ኣሎ ድዩ የለን ብሂላዊ ቅርሲ እዩ ዝበሃል ዘሎ እኮ። እዚ ግን ክሪኦ ደቂ ዓዲ ኮይኖም ዘይፈልጥዎ ኣለዉ። ዝበዝሐ ዝመጸካ ቱሪስት እዩ ማለት እዩ። ቱሪስት እዩ። ዘይኮይኑ ደቂ ዓድና ዘይበጽሕዎስ? ደቂ ዓዲ ተምሃሮ ኣለዉና። ዝበዝሐ ግን ብዙሓት የብልናን። ቆሓይቶ ክበሃል ከሎ እንታይ ከም ዘሎ ኣይፈልጥዎን እዮም ማለት እዩ። ስጋብ ሕጂ ግን ተኳዒቱ ዝወጸ ነገር የብሉን። ማይ ባሕጊግዎ ገለ ክኸይድ ከሎ፣ ገለ ክኸውን ከሎ ፍንጃል ትረክብ ኢኻ፣ ኣንፎራ ትረክብ ኢኻ፣ ኩባያ ትረክብ ኢኻ፣ መቑጸርያ እውን ትረክብ ኢኻ፣ ኣምባር ናይ ኢድ ትረክብ ኢኻ፣ ቃል ኪዳን ናይ ደቂ ሰብ እውን ትረክብ ኢኻ ኣብዚ ካብታት ማለት እዩ። ስለዚ ሓፈሻዊ ኣብዚ ካብታት ኣቲኻስ ጥራይካ ኣይትወጽእን ኢኻ ማለት እዩ። ስለዚ ሓፈሻዊ ኣቲኻ ጥራይካ ዘይትወጽእ ተኾንካ ኣነ ክፍትን እየ። ሕራይ ጽቡቕ መንገዲ። ክፍትን እየ። ሕራይ። ኣብዚኣሲ ወይ ዓስከሬን ሒዘ ክወጽእ ወይ ወርቂ ሒዘ ክወጽእ። ሕራይ ዝበልካ እንተሎ ንርእየካ። ሓደራኹም። ጽቡቕ ዕድል። ሰላም በሉለይ ቤተሰብ። ቻው። ደሓን እዩ፣ ኣይጓዳእን እዩ። ኣይጓዳእን እዩ? ኣብዚኣ ወይ ወርቂ ወይ ሬሳ ኣብዚ መስቀል ኣለካ። ፊዮሪ እያ እሳ። ፊዮሪ ድያ? ፊዮሪ። ናይ ምንታይ እያ እዛ ፊዮሪ? እዚኣ ፊዮሪ ጽቡቕ ፋል ማለት እዩ። ጽቡቕ ፋል። ኩሉ ግዜ እንታይ ፊዮሪ ሲ ምልክት ጽቡቕ እዩ። ድሕርኻ ራእዮ ኮፍ ኢልካ። እዚ እምበረ፣ እዚስ ነዲሎም እዮም ኣእትዮሞ ዘለዉ። ኣይተነደለን፣ እሱ ከውሒ እዩ። ከውሒ እዩ። ወላ ሓንቲ የብሉን። የማንካ ጸጋምካ ራእዮ። ብዝባንካ ጥራይ ተነዲሉ ኣሎ። እዚ ሕጂ ዋላ ሓንቲ ካሻስትሮስ የብሉን። የብሉን። ከመይ ብላዕሊ ራእዮ ታሕቲ ራእዮ። ብኸብዱ ራእዮ፣ ብዝባኑ ኸ ራእዮ። ኣዋሲቦም ኣለዉ። ተዋሲቡ ኣሎ። ኣብዛ ከዓ ከምዚ መስቀል ዝመስል ኣሎ። እዚኣ መስቀል ትሪኣ ኣለኻ? ከምዚ መስቀል ኣይኮነትን ግን። ናበይ ዘንቢላ ኣላ? ንየማን ጸጋም ኣላ። ሓቀይ? እወ። መሐበሪ ማለት እዩ። እወ። ሕጂ ጸጋምካ ኣእትዎ። ንየማንካ ኣእትዎ። በስ፣ እዚ ደኣ። ዋዕ፣ ገደል እንዲ በዚ። ጋህሲ ኣለዎ። እወ፣ ጋህሲ እንዲ። ድፉን ሓሙሽተ ዕንቆት ኣለዎ ታሕቲ። በሉ፣ ክፍትና እየ። ሕራይ። እዚ እውን ረኺበ ኣለኹ። ጽቡቕ፣ ሕራይ። በስመ ኣብ። ሕጂ ኣለካ። ንኸይድ ሕጂ። በዚ እውን ኣሎ። ኩሉ ሓደ፣ ክልተ ቦታ እዩ። ክልተ ቦታ እዩ። ክልተ ቦታ እዩ። በስመ ኣብ። በዚ ጸሊም ረኺቦም ኣለዉ በዚ ላዕሊ። ገለ ፈሳሲ ኣለዉ። ፈሳሲ እወ። ፈሳሲ ጸሊም ፈሳሲ መሳሊ ኣለና። ስጋብ ሕጂ እቲ ላዕለዋይ ተበሊዑ ኣሎ። እወ። ነቲ እምኒ ክበልዖ ድዩ ዋላ ኣይርዳእካን እዩ። ሓደ ይፈልጦ ማለት እዩ። በዚ ጸሊም ኣሎ እዚ። ኣለዎ፣ ኣለዎ፣ ኣለዎ። ኣብኡ ኸዓ ይቕበረሉ ነይሩ እዩ። ከመይ ረኺብካዮ? ዝሑል እዩ። ደቂ ኣዳም። የማንካ ኣለካ መርገጺ። ጽቡቕ ነገር። ኣለካ መርገጺ። እወ፣ በዚ ኣሎ። የማንካ ኣለካ። ጽቡቕ ነገር። ጸገም ማለት እዩ። ምስ ሰብ ቀደም ጸኒሕካ። ንዓ በዚ። ምስ ደቂ ኣለዋ። ሕጂ ራእዮ እዚኣ። መንደቕ ነይርዋ እዚኣ። እወ። ኩሉ ወዲቑ ኣለዉ። እዚኣ እውን ከምኣ ነይራ። ናቱ ይኸይድ ኣሎ፣ ትሪኦ ኣለኻ። እወ፣ መንደቕ ነይራ። እዚኣ ናይ መንደቕ እያ እዚኣ፣ መንጀሮ ማለት እዩ። እዚ እምኒ ፍርቁ ኣለካ። ፍርቁ ኸዓ በዚ ኣለካ፣ ንዓኻ ሪኢካ። እዚኣ ሳልሳይ ክፋል፣ ሳልሳይ ቦታ እዩ። ናይ ዘለና ካብተን ኣለዋ ዝበሃላ ዘለዋ ማለት እዩ። ኩሉ ሪኢኻ ኣለኻ፣ እቲ መእተዊ፣ መውፅኢኡ፣ እስካልኡ፣ እቲ መቓብራቱ፣ ውሽጢ ዘሎ ፊዮሪ ሪኢኻ ኣለኻ፣ መስቀል፣ ኩሉ ሪኢኻ ኣለኻ። ካልእ መንጀሮ ሪኢኻ ኣለኻ። እንታይ እዩ ዝገርመካ፣ እዚ ዓቕሚ ሰብ ኣፍልጦ ማዕረ ክንደይ በላሕቲ እዮም ነይሮም። ነይሮም፣ እያ። ማዕረ ክንደይ መሃዝቲ እዮም ነይሮም። ቡያ ሪኢኻ ኣብዚ ክትሪኦ ከለኻ ኸዓ ወላ ሓንቲ ፍልልይ የብሉ ማለት እዩ። እቲ ኣብኡ ዘሎ ኩሉ ሓፂን ዝኾነ ኣብ በዓል ኣዱሊስ ዝረኣኻዮ ኣብዚ እውን ኣሎ ማለት እዩ። ካልእ ኩሉ ነገር እንድሕር ሪኢኻዮ ኮይንካ፣ እዚ ካብታ እዚ ናይ ብሓቂ ከውሒ እዩ። ብምንታይ ተነዲሉ? ኣበይ ኢና ክንመጽእ? ሕጂ እንታይ እዩ? ኩሉ ዝግበር ዘሎ ጻዕሪ እንታይ እዩ? ቆሓይቶ ሓደ ምስጢር ዝኾነ ነገር ሒዛ ከም ዘላ የርእየና ኣሎ ማለት እዩ። ዘይተረኣየ ምስጢር፣ ዘይወፀ ታሪክ ከም ዘለና፣ ዘይወፀ ሃብቲ ከም ዘለና ንሪኦ ኣለና ማለት እዩ። ሕጂ ግን እንታይ ዘለና ንሕና? ይህን ምሂን ኢልና ሲ ዘሎ ጸጋ ኣፍሲስና፣ እዚ ከባቢ እዚ ናይ ቱሪዝም በጻሒ ቦታ ከም ዝኸውን ኢና ክንገብሮ ማለት እዩ። ብኸመይ ኢና እኮ መጺና ዘለና። ጽቡቕ፣ ሕራይ። ኣቶ እብራሂም፣ ሓንቲ ዝረኣኽዋ፣ እዋ። ናይ ኣናብስ ኣሰር፣ ናይ ኣኽላባት ኣሰር ኣሎ እዚ። እዋ። ብኸመይ እዩ ኣብ ኣኽላባት ኣብዚ ከውሒ ኣሰር? ብዋና ምስለካ እዚ ብፍላይ እዚ ኩሉ ናቶም ዝኾነ ነገር ሲ ይጽረብ እዩ ነይሩ። ባዕሎም ዝኾነ ነገር ክገብሩ ከለዉ ብኢዶም ኣርት እዩ ማለት እዩ። ዝበለጸ ኣርት እዩ እዚ ነይሩ ማለት እዩ። ዝኾነ ክመዙ ከለዉ ብፍላይ እዚኣ ናይ ኣንበሳ ርጋጽ ርኢኻ ኣለኻ ኣብዚኣ ዘላ? እዚ ሕጂ እዚ ናይ ርጋጽ ኣንበሳ እዩ። እወ። እጃ ጻብዕቱ ኣለካ፣ ኩሉ ኣለካ፣ ትርኢ ኣለኻ። ኣብዚ ኣለካ ሕጂ ፍለጥ። በዚ ሰለስተ ኣለዎ። በዚ እዚኣ ግንዕቲ እያ እዚኣ ማለት እዩ። ኣጻብዕቲ ኢዱ እያ ፍለጥ ማለት እዩ። ስለዚ እንታይ ምስለካ፣ እዚ ካብ እዚ ሲ ተበላዓ እዮም ነይሩ ማለት እዩ። ዝኾነ ነገር ይብላዕ ነይሩ እዩ። ይብላዕ ዝኾነ ነይሩ። የብል ነይሮም። ካልኣይ ትርኩስ እቲ ነይሩ። ትርኩስ ነይሩ። ካልኣይ እቲ ናቶም ኣሰራሓ ፍሉይ ዝበለ ሰባት እዮም ነይሮም። ብኸመይ እዮም ጠፊኦም? ምህዳን ጠፊኦም፣ ወላ ምቅታል ነይርዎም ወይ ከም ኣኽላብ፣ ከም ሰባት። እቲ ህዝቢ ሲ ገና ስጋ ምቅጥቃጥ መሬት ድዩ ኣርኪቡሎም? ገና መጽናዕቲ እዩ ዘሎ ማለት እዩ። ካልእ ዓዲ ዓሮት ዝበሃል ቦታ ኣለና፣ ብቋንቋ ሳሆ ቦታ ሽፋቱ ማለት እዩ። ኣብኡ ኸዓ እቲ ስሉም በዓትታት ኣለና። ሳብ 5000 ዓመት ዕድመ ዘሎ ታሪኻዊ ቦታ ኣለና። 5000? 5000 ዓመት ዕድመ ዝገበረ ታሪኻዊ ቦታ ኣለና ማለት እዩ። ገሊኡ ጻዕዳ ኣሎ፣ ጸሊም ኣሎ፣ ቀይሕ ኣሎ፣ ገርመካይ ማንቲግ ገለ ገብሩ ከለዉ፣ ሓራምዝ ክሳይ ገብሩ ከለዉ፣ ናይ ብሓቂ ፍሉይ ዝበለ እዩ ንሱ። እንድሕር ከይድናዮ ኮይንና፣ ሓንሳብ ግዜ እንተልና ክንከዳ ኢና፣ ዘይብልና ኸዓ ሳይ ንገብር ማለት እዩ። ስለዚ ቆሓይቶ ሲ ዋላ ውዒልካ ሓዲርካ ኣይትውድኦን ኢኻ። ግን ምስቲ ግዜ ኢኻ ትቀራረብ ማለት እዩ። ዕድመ ተስፋ ንገብር ኣብ ኔክስት ታይም ከዓ መፂኹም ከዓ ተሪፉ ዘለኻ ብሓንሳብ ንሪኦ ንኸውን። ካልእ ግን እተን ጥርናፊት ናተን ኣብኡ ክንከይድ ምስታ ዘለና ግዜ ክንጥቀም ግዜ እንተለና ኣብቲ በዓቲ ክንከይድና ዘይብልና ከዓ ናትኩም ካልእ መዓልቲ። ውሳኔ እዩ። ኣብ ካልእ በዓቲ ከዓ ንገብር ማለት እዩ። ከይመስየኩም። እታ ሓንቲ ምስጢር ኮይናት እንደላ ግን ምስ ናሆም ዓንተይ ኣብ በለው ከሎ ሲ እዋ። ህዝቢ ናይዚ ከባቢ ኣበይ ኣለዉ? ኣበይ ጠፊኦም? ዝብልስ ምስጢር እዩ። ዋላ እዋ። ንዓኹም ይኹን ነቶም ንመንግስቲ እውን። ጽቡቕ። እንዳ መስለካ እቲ 95 98 ናይ 3 ዓመት ዳህሳስ ኣብ ዝግበር ከሎ ሰርቨይ ተገይሩ ነይሩ ብሃገራዊ ቤተ መዘክር ኤርትራን ካብ ሃርቫርድ ዩኒቨርሲቲን ጀርመን ዝመጹ ማለት እዩ። ሕጂ ቅድሚ ዝነበረና 45 ዛላ ጥራይ ጸኒሑና ኣብቲ ከባብታት ንፈልጦ ዛላ ሓደ ዛላ ክበሃል ከሎ ሓደ ውጥም ዝበለ ኩጀት ማለት እዩ። ካልእ ግን ገና ኣዛራቢ ዘሎ እንታይ እዩ? ኣብዚ ቆሓይቶስ መን ነይሩ? ብዙሕ ኣስማት ይወሃብ እዩ። ቆሌ ዝበሃሉ ነይሮም፣ ካልኦት እውን ነይሮም ይበሃል እዩ። መን ይርእዎም? ጭብጢ ክህልወካ ክእል ኣለዎ። ሓደ መበገሲ ሒዝካ እዚኦም ኣህዛብ ነይሮም፣ ብኸምዚ እዮም ጠፊኦም። እቲ ዓዲ እንከሎ እዩ ተደቢኑ ዘሎ ማለት እዩ። ምንቅጥቃጥ መሬት ድዩ ክኸውን፣ ካልእ ክኸውን ገና ስጋብ ሕጂ ቆሓይቶ ዝኾነ ነገር ዝወፃላ ምስጢር የብላ ማለት እዩ። ክሳብ ሕጂ እውን ዝኾነ መፅናዕቲ ዝገበረላ ነገር ብሕጂ እቲ መደባ ዘሎ ማለት እዩ። ቅድሚ ሕጂ ግን ዝኾነ ነገር ኣይተገብረላን። ዝኾነ ጣልያን ነይሮም፣ ገለ ነይሮም ይበሃል እዩ፣ ግን እግረ መንገዶም ሓሊፎም ይኾኑ እዮም። ብፍላይ ናይዛ ንግስቲ ሳባ ዝበሃል ዘሎ ታሪኽ ሲ ታዊት እያ እዚኣ ንግስቲ ሳባ። ማክዳ እያ፣ የመናዊት እያ፣ በዓል የመን ነይርዋ እዩ። ንጉስ ሰሎሞን ወሪዱላ ንሳ ኣይኮነትን፣ ክንደይ ሳባ እየን ዘለና ኣብዚ። እዚኣ ሳባ ግን ቅድሚ ኣብዚ ዘለዋ ጽልዋ የብላን ማለት እዩ። ኣብቲ ሂስትሪ ኣይረኸብናዮ፣ ኣብ ታሪኽ እውን ኣይረኸብናዮ ማለት እዩ። ስለዚ ሓፈሻዊ እዚ ከባቢ ክልቲኡ ሒዙ ኣሎ ማለት እዩ። ቅድሚ ታሪኽን ድሕሪ ታሪኽን ኢና ንሕዞ ማለት እዩ። ገና ቅድሚ ታሪኽ ዝበሃል ዘሎ ገና መጽናዕቲ ኣሎ። ድሕሪ ታሪኽ ዝበሃል ዘሎ ከዓ ሕጂ ከዓ ዝምልከቶ ኣካል ከዓ ይዋሳእ ኣሎ ማለት እዩ። ስለምንታይ እዚ ከባቢ እዚ ናይ ሰብ መዐደሚ ምዃኑ ዘርእየና ዘሎ ማለት እዩ። ናይ ቱሪዝም ሃብታም ከባቢ ምዃኑ፣ ንፋሱ ይኹን ካልእ ይኹን ብፍላይ እቲ ላንድስኬፕ ረእኻዮ፣ ትሓድረሉ፣ ትውዕለሉ፣ ዝገርም። ንመጻኢ እዚ ሃገር እዚ ከመይ ለውጢ ከም ዘለና ከዓ ንርኢ ኣለና ማለት እዩ። ትኪ ዘይብሉ ኢንዱስትሪ እዩ እዚ ማለት እዩ። ስለዚ ቆሓይቶ ንመጻኢ ከመይ ከም ትኸውን ከዓ ናይ ሓባር ሳይመ ቆሓይቶ ግን ስጋብ ሕጂ ዝኾነ ነገር ዝተገበረላ ነገር የለን ማለት እዩ። ዋላ ቅድሚ ቁሩብ ዓመታት 130 ዓመት ዝገበሩ ኣቦ ረኺበ ነይረ። እዚ ካብታ እዚ ኣቦይ ዓብደላ ዝበሃሉ 130። 30 ዓመት ገይሩ ኢሎምና። እሞ ኣቦይ ዓብደላ እዚ ከባቢ ከመይ ጸኒሑኩም፣ ከመይ ረኺብኩም መሰልኩም ሲ ዝወደይ ኢሎምኒ። ጓል ጉልባባ ከሎ ከይተቐጠጠት ከላ ኣኪበሊ ኢሎምና። ዱር ከሎ ማለት እዩ። ተሸፊኑ ከሎ ኣብዚ ሓራሚዝ ወሪደን ከሎ ኣብዚ ኣርኪበለ ኢሎምና። ስለዚ እዚ ካብ እዚ ዝኾነ ማልካ ጠፊአን ሲ ኣብ ኣይተረኽበን ነርካ። 60 70 ሜትሮ ጸሕፊ ዝኸውን ነይሩ፣ እዚ ደይብካ ክደልየን ነርካ። መኣስ እሞ ጠፊኡ? 77 ሃይለ ስላሴ እዩ እዚ ካብታ እዚ። ህዝቢ ክዕኑ ከሎ 77 75 እዚ ከባቢ ምስ ዓነወ እዚ ህዝቢ እዚ፣ ብፍላይ እዚ ህዝቢ እዚ ብኻራ ገለ ክሓርድ ከሎ ሽዑ ይጠፍእ ማለት እዩ። ዝሕድ ዘሎ ኩሉ ሒዝዎ ከይዱ ማለት እዩ። ቅድሚ ግን እዚ ከባቢ ዱር እዩ ነይሩ ማለት እዩ። ብፍላይ ቆሓይቶ ብዱር እዩ ዝፍለጥ ነይሩ ማለት እዩ። ስለዚ እቲ ግዜ እውን ባዕሉ ነለካ ናቱ ተረፍ ሕጂ ይመፅእ ኣሎ፣ ግሪን ይኸውን ኣሎ ማለት እዩ። እዚ ከዓ ባዕሉ ዝበቆለ እዩ፣ ወላ ሓንሳብ ይብሉ። ስለዚ ናይ ቆሓይቶ ታሪክ ግፍሕ ክብለና ስለ ዝኽእል ከዓ ብቁሩብ እዚ ይመስል ማለት እዩ። ግርም። ናብታ ኣዴነተን ሕራይ፣ ፅቡቅ፣ ሕራይ፣ ጠርናፊተን ማለት እዩ። ጠርናፊተን። ሕራይ። ሕራይ። ንኺድ በሉ። ሕራይ። ሕጂ ካብተን መበል ራብዓይቲ እያ እዚኣ፣ ወረድ ደንኪላ ኢልና ንፅዋዓ ማለት እዩ። ወረድ ደንኪላ። ወረድ ደንኪላ። እንታይ ማለት እዩ? ብቋንቋ ሳዋስ ቦታ ጎራዙ ማለት እዩ። ጎራዙ። ቦታ ወራዙ ማለት እዩ። እወ። ሕጂ እዚአን ኣብዚ ከባቢ ከዓ እተን ወራዙ ነይረን ማለት እዩ። ይርእየና ኣሎ። እቲ ቁርዝና ከዓ ኣብ ባይታ ትርእዮ ኣለኻ ማለት እዩ። ካልእ እቲ እዚ ከባቢ እዚ ካብቲ ዝኸትናዮ ፍሉይ ዝበለ እዩ። ዳርጋ 10 ዓንዲ ኣለዎ። ኣርባዕተ ህልዋት እየን ሽኻ ዝወደቓ ማለት እዩ። ካልእ እንታይ ዘርእየካ ዱካ ኣሎ። እዚ ካብ ታሪኽ ኣለኻ ብህይወቱ ወርኪብካሉ ኣለኻ። እዚ ዓንዲ እዚ ዳርጋ ካብ ሰገናይ ሩባ እዩ መፂኡ፣ ብጉልበት ሰብ መፂኡ ማለት እዩ። ብጉልበት ሰብ? ብጉልበት ሰብ መፂኡ። ሓራምዝ ኤሌፋንት ኣይነበረን ኣብቲ እዋን እቲ። ዝበዝሐ ግን ብጉልበት ሰብ መፂኡ። ማዕረ ክንደይ መሃዝቲ እዮም ነይሮም፣ ባዕሉ ይረኣየካ እዩ ማለት እዩ። በዚ ፍንስተራ ርኢኻ ኣለኻ፣ እዚ ዓንዲ ርኢኻ ኣለኻ። እዚኣ ናይ ኩለን ናይ ቆሓይቶ ጥርናፊት እዚኣ ነይራ ማለት እዩ። ናይ ኩለን ካብ ምብራቕ ይኹን ካብ ሰሜን ካብ ደቡብ ዝመፁ እዚ ቦታ እዚ መራኸቢቶም ነይራ ማለት እዩ። ካልእ እቲ ከም መእዘዚ ቦታ እዩ እዚ። መእዘዚ። መእዘዚ ቦታ እዩ። ስፍራ ዓበይቲ ኢልና ንፅውዖ ማለት እዩ። ኣብቲ ወረድ ድንጊላ ስፍራ ዓበይቲ ኢልና ንፅውዖ ዝበሃል ናይቶም ድኻታት ኢልና ንፅውዖ ዝነበርና ሰግር ፀኒሕና ኣሎ። እዚ ኸዓ ናይቶም ሓለፍቲ ይኹን ናይ ካሊእ ይኹን ስፍራ ዓበይቲ ኢልና ንፅውዖ ማለት እዩ። ዳርጋ ኣብዚ ብዙሕ ዓንዲ ዘለና፣ ኣብዚ ኣርባዕተ ኣለና፣ ኣብዚ ክልተ ኣለና። እዚ ናይ ባዕሉ ጋህሲ ኣለዎ፣ ይፍለይ እዩ። ናቱ ሓደ ሞጎእ ኣለና፣ ፍሉይ ዝበለ ካብ እምኒ ዝሰርሖ ማለት እዩ። ካብ እምንስ ሞጎእ ኣሎ ክበሃል ከሎ ፈፂምካ ኣይትኣምንን ኢኻ፣ ግን ኣብኡ ኣሎ ማለት እዩ። ሞጎእ ኣሎ። ሞጎእ ጥብሳይ ኣሎ፣ ነይርዎ ወሲዶምሉ እዮም። ካልእ እቲ ቆሓይቶ ክትሪኦ ከለኻ ገፊሕ እዩ እቲ ታሪክ ናቱ። እዚኣ ዘለናዮ ቦታ ቅድሚ 700 ዓመት ቅድሚ ልደት ክርስቶስ፣ ካብ 700 ዓመት ድሕሪ ልደት ክርስቶስ ዝነበረ ታሪካዊ ቦታ እዩ ማለት እዩ እዚ። ካልእ እቲ ንግዲ ክግበር ከሎ ካብን ናብን፣ ካብ ኣክሱም ድዩ ካብ ኣዱሊስ ድዩ መራኸቢ ነይሩ ማለት እዩ እዚ። ካብ ምብራቕ ይኹን ካብ ምዕራብ ይኹን እዚ ኸዓ መዚ ቦታ እዩ ነይሩ ማለት እዩ። ካልእ ቆሓይቶ ገፊሕ እዩ። ዳርጋ 6 ሜትር ካብ ኣለዎ። ቆሓይቶ፣ ኢጊላ፣ መሰገሎ ዞላ፣ ሳፊራ፣ ሲቢራሶ፣ ካሪቦሳ፣ ዳምሒና ኢልና ንፅውዖ ምሕደር ካብ ኣለና። ኣብ ታሪክ ከዓ ይብዛሕ ይውሓድ፣ ኣብ ገሊኡ ዝወሓደ ክህሉ ይኽእል እዩ፣ ኣብ ገሊኡ ከዓ ዝበዝሐ ክህሉ ስለ ዝኽእል ከዓ ነናቱ ጅባ ኣለዎ። ገሊኡ ናይ 300 ዘለዎ፣ 200፣ 100 ዘለዎ፣ 90 ዘለዎ ካብታት ኣለና ማለት እዩ። ካልእ ኩሉ ርኢኻ ኣለኻ፣ ብፍላይ ኣብዚ ጋህሲ ኣሎ፣ ሓደ ጋህሲ ርኢኻ ኣለኻ፣ ክንከዶ ኢና። ቆሓይቶ ብኩሉ እያ ትፅሎ ማለት እዩ። ብቐስቲ እያ ተፈታዊ ቦታ እዩ። ብጂኦግራፊያዊ ኣቀማምጣ እውን ርኢኻ ኣለኻ። ብክሊማ እውን። ብክሊማ እውን ኩሉ እንድሕር ርኢኻዮ ብሰለስቲኡ ቆሓይቶ ሓደ ጭብጢ ስታይ ዝኾነ ቦታ እዩ። ተመራፂ እዩ፣ ተሃራፊ እዩ። ክትነብረሉ፣ ኮፍ ክትብለሉ፣ ክትዛወረሉ ከማን ባዕልኻ መፂኻ ስለ ዝረኣኻዮስ ከመይ ውዒልካ ኣለኻ፣ ባዕልኻ ስለ ዝረኣኻዮስ ወላ ሓደ ፍርድ ናባኻ እዩ። ናይ ስልጣነ መበገሲ እውን እዩ። መበገሲ ማለት እዩ። ካልእ ኣብ ኣፍሪቃ እታ ዝዓበየት ስነ ጥንታዊት ከተማ እዚኣ ነይራ ማለት እዩ። እታ ዝዓበየት? ሳራ እታ ዝዓበየት እዚኣ ነይራ ማለት እዩ። ጥርናፊት ናይ ኩሉ ነይራ ማለት እዩ። ናቱ ኣብ በዓል ዩኔስኮ እውን ብዙሕ ኣቓልቦ ገይራ ዘለኻ እዚኣ ማለት እዩ። ስለምንታይ እዩ? እቲ ኣሰር ስለ ዘለዋ ማለት እዩ። ኣሰር ናይ ኣቡዋ ስለ ዘለዋ ማለት እዩ። ሓዲስ ዘይኮነ፣ ዘይተበከለ፣ ዘይተመረዘ ኣሰር ኣለዋ። ክትዛረበሉ ከለኻ እውን ዘይሕፍር ነገር ማለት እዩ። ዘይሕፍር፣ ብጭብጢ ከምዚ ክንሪኦ ንባዕልና። ካብ እንሆስ እንሀ ዝብል ኣለካ ማለት እዩ። ካልእ እንታይ እዩ እቲ መግዛእቲ? ንሕና ዝኾነ ቅርሲ ኣለና። ግን ከምዚ ኢልና ኣለና ኢልና ኣይነጋንን ኢና። ብግብሪ ስለ ዝዛረብ ዘሎ ማለት እዩ። ንሕና ኣይኮነ ተዛረብቲ። እሱ ክዛረብ ክነዛረቦ ክንክእል ኣለና። ይዛረብ እዩ ከዓ እኮ። ናቱ ሓደ ዝኾነ መግዛእትታት ከምዚ ኣለና፣ ከምዚ ኣለና ክብል ይኽእል እዩ። ግን ከምኡ ኣይኮነን። ባይታ እዩ ዝፈርደካ። ባይታ ይፈርደካ። ባይታ ስለ ዝፈርደካ እቲ ባይታ ኣብዚ ኣሎ ማለት እዩ። ካብ እንሆስ እንሀ እንዳለና ማለት እዩ። ስለዚ ሓፈሻዊ እዚ ካብ እዚ ይመስል ናብቲ ከይድና ከዓ ካልእ ምምራፅ። ኣብ ልዕሊ ገዛ ኢና ዘለና። ሕጂ ኣብ ልዕሊ ገዛ ኣለኻ፣ ናይቲ ገዛ ምስክርነት ካብ ዝበና ከዓ ኣብታ ሓንቲ ቦታ ኣላትና ክንከዳ ኢና። ካብኡ ሕሊፍ ኢልና እውን ብሓፈሽኡስ ኣሚንካ ክትከይድ እየ ዝዛረበካ ዘለኹ። ኣብቲ እውን ስለ ዘለና ከምዚ ከበሮ ሓምሓም ከበሮ ግው ዝብል ኣለና። ኣብኡ ክንከዶ ኢና። እዚኣ ርኢና። ኣብዚኣ እንታይ ኣደላ? እዚ ጋህሲ ኣለዋ፣ እንጀራ ኣለዎ። በዚ ከነረጋግጾ ንኽእል ዶ? ክነረጋግጾ ንኽእል። ጸገም ዝበሃል የብልናን። ሓንቲ ቦታ ኣላትና። በዛ ፍኒሰራ እውን ኣላ። እዚኣ መርኣይት እያ። ማልሖ ንብላ ብቋንቋ ሳሆ ማፋ ማለት እዩ። መርኣይ ማለት እዩ። ኣብዚ ኻሪና ኣለና። ግዜ እንተለና ዝተኳዕተ ገዛውቲ ኣለና። ቦሎኮሎ ሪኢኻ ኣለኻ ሕጂ። ከምኡ እዩ፣ ዋላ ሓንቲ የብሉን። በየን ይኣትዉ ነይሮም፣ ፍንስትራ የብሉ፣ ገለ የብሉ፣ ብላዕሊ ዝኣትዉ መንቆርቆር ገዚኣትዉ ኣይርዳእካን እዩ ማለት እዩ። ሕጂ እንታይ እዩ? ቀዳማይ ደርብን ካልኣይ ደርቢ ኣሎ እቲ መንደቕ ማለት እዩ። ካልኣይ ኣናጹ በይኒ ኣተዋ በይኒ ወጻ ተጻብኦ ስለ ዘለዎ እዚኦም ከኣ ከምኡ እዮም ነይሮም ማለት እዩ። መእተዊ መውጽኢ ተጻብኦ ስለ ዘለዎስ መእተዊ መውጽኢ ኣይፍለጥን። ኣይፍለጥን እዩ ማለት። ገና መኣስ ይፍለጥ? ክትትንክፎ ከለኻ ከም በዓል ኣዱሊስ ክኳዓት ከሎ በየን ይእቶ በየን ይውጻእ ከኣ ብሓባር ሽዑ ንሪኦ ማለት እዩ። ተንኪፍና ክንፈልጦ ንኽእል ዶ? ኣይንኽእሎን ኢና። ድምፂ ክንሰምዕ ንኽእል? ድምፂ ክንሰምዕ ንኽእል ኢና። ሕጂ? ሕጂ ግን ገዛ ከም ዘለዎ ኣብዚ ርኢካስ ኣብቲ እውን ክርእየካ ይኽእል። ፀገም ዝበሃል የለን። ንፍትና መታ ድምፂ። ሕራይ ፅቡቕ። ኦኬ፣ ናይ። ሕጂ ኣብ ወረ ድንጊላ ኮይኑ ካብኡ ፍልይ ኢልና ንምዕራብ ገፅና ኣስታት 50 ሜትሮ ፍንቲትና ኣለና። ጋህሲ ኣሎ ኣብዚ ካብታ እዚ ኣብ ትሕቲ ባይታ። ጋህሲ እንታይ ማለት? ገዛ ከም ዘለዎ። ገዛ። ዝተደበነ ገዛ እዩ፣ ድፉን ገዛ እዩ ማለት እዩ። ከም መንበሪ ገዛ ዝነበረ ማለት እዩ። ብኸመይ ክትፈልጡ? ሕጂ ክርእየካ እዩ፣ ባዕሉ ድምፂ ስለ ዝበካ፣ ዋላ ሓንቲ ናይ እሳ ኣይኮነን ማለት እዩ። ሕጂ ይብካ ኣሎ። ሂው። ናይ ግድን ኣብ ልዕሊ ህድሞ ኮይንካ ገለ ገብር ከለኻ እውን ሂው ይብል ኣሎ። ይብል ኣሎ፣ ሪኢኻ ኣለኻ? ዋላ ነቕናቕ ይብል ኣሎ እኮ። ናይ ግድን ኣለዎ፣ ገለ ከም ዘለዎ ሲ ይረኣየካ ማለት እዩ። ስለዚ ዋላ ሓንቲ በቲ ፍንስተራ ሪኢኻ ኣለኻ፣ ኣብዚ ኸዓ ይረኣየካ ኣሎ ማለት እዩ። ኣሓውሊላ። ሕጂ ኣብ ቆሓይቶ ገለ ነገር ኣብ ታሪኻዊ ቦታ ከም ዘሎ ይሕብረካ ኣሎ ማለት እዩ። ዲው፣ ዲው፣ ዲው። እወ፣ እንታይ ኣድልየካ ኣሎ? ክኢላ። እጃም ዝበሃል እዚ እኮ ዘሎ ቀሊል ነገር እዩ። ቀሊል ነገር እዩ። ክትዘረበሉ ከለኻ ቀሊል እዩ። ኣብ ባይታ ግን ክብድ ክብለካ ከሎ እዩ። ግን እዚ ይኮነን ካልእ ንገብር ኢና ንሕና ኤርትራውያን። ንሕና ግን እንታይ ኣድልየና ዘሎ? ምቅላስ፣ ምስራሕ፣ ምርኣይ። እዚ ግን ኣይተኳዓተን። ዋላ ሓንቲ። ኣይተተንክፈን ኣሎ። ንዓኹም ይጽበ ኣሎ። እቲ በዓል ሞያ ሲ፣ ሞያ ዓጢቑ ዘሎ ሰብ ይጽበዮ ኣሎ ማለት እዩ። ሕጂ እዋን ህንጸት እዩ፣ እዋን ጽገና እዩ፣ እዋን ስራሕ እዩ። ሕጂ ኸኣ ግዜ ኩናት ኣይኮነን፣ ግዜ ቃል ስራሕ እዩ። ዘለካ ጸጋኻ ንዓለም ክተላለሉ እዋን እዩ ማለት እዩ። ስለዚ ንሕና ዘሎ ጸጋ ፈትፊትና ፈታፊትና በጻሒ ከም ዝበዝሕ እንካን ሃባን ክህልወካ ክእል ኣለዎ ማለት እዩ። ግርም። ተሪፋ፣ እዚኣ ወዲእና ኣለና። ተሪፋትና፣ ኣይ ገስ፣ ሓንቲ ኣላትና ናይ መወዳእታ። ሓንቲ ኣላትና፣ ኣብኡ ከይድና ንወዲ ማለት እዩ። ግዜ ከይከደኩም፣ ኣነ እኮ ውዒለ ሓዲረ ይደክምን እየ፣ ግን ንዓኹም መንገድኹም ስለ ከይደኸኩም፣ ሕጽር ኣቢልና ክንወድኦ ማለት እዩ። ይፍቀድ ኢና ማህር ከይድ? ናይ ግድን። እሺ፣ ንኸይድ። ካብ መጻኻ ኣቲኻ ስለ ዘለኻ። ሕራይ፣ ንኸይድ። ሕራይ፣ ጽቡቕ። ካብታ ሰጊድናስ ናብዚኣ መጺእና ኣለና። እወ። ዳርጋ ካብታ ዓንየን ዘለዋ፣ ክሪኤን ዘለኻ እዚአን። ዱካ ውላ ሞገን ኣላተን ዱካ ናይ እዚኣ ማለት እዩ። ምስአን ከኣ እዚ ብቋንቋ ሳሆ ሞጎር ኢልና ንጽውዖ። ሞጎር። ሞጎር፣ ሞጉ ማለት እዩ። እዚኣ ትሪኣ ዘለኻ እዚኣ ሓንቲ ሞጉ እያ። ታሕቲ እውን ትኣትዋ ኢኻ። ዝኾነ መሳርሒ ነይርዋ ማለት እዩ። እሳ ኣለዋ። መሳርሒ ገለ ነይርዋ ማለት እዩ። ሕጂ እዚኣ ኣብ ባይታ ኮፍ ኢላ ዝኾነ ነገር ከኣ ናይ ባዕላ ብላዕሊ ነይርዋ ማለት እዩ። ካልእ እንታይ መብልዒኦም፣ መስትይኦም፣ መሳርሒኦም፣ ኩሉ ሲ ብእምኒ እዩ ማለት። ወላ ሓንቲ ካልእ የብሎምን። ንኹን ዝኾነ ነገር እዚኣ ናይ መግቦም እያ ነይራ። እዚኣ ናይ መግቦም መውቀጢ ትኹን ገለ ትኹን ዘይኮይኑ እምበር ካልእ ኩሉ ኮታስ ኩሉ መሳርሒ ዝኾነ እዚ ብእምኒ እዩ ማለት እዩ። ወላ እታ መጥሓን ኩላ ኣብዚ ከባቢ ከይፀዓረ ከሎ ከውሒ እዩ፣ ኣስሒት ኣሎ፣ ኩሉ ኣለዎ። ወላ ሓንቲ ትሪኣ ኣለኻ እዚኣ መጥሓን ባዕላ ነትካው። መጥሓን ኣብዚ ኣላ። መጥሓን ትሪኣ ኣለኻ ሕጂ። እታ መጥሓን ረኣያ። ኣብዚ ደምጻ? ዘለካ ክልቲኡ ኣሎ ብሓንሳብ። ክልተ መጥሓን ዘሎ ረኣየን። ኣምጻልካ። ኣብዚ ምጻየን ሕጂ። ይፈላለያ እየን ረኣየን ሕጂ። ኣብዚኣ ነምጻ። ምጻየን እዋ። ንምርኣይ ይጥዕመና። ይፈላለ እዩ። ትሪኢ ኣለኻ ሕጂ? ወላ ሓንቲ ጸገም ስለ ዘይብሎም ከኣ እዚ ተጸሪቡ ኣሎ። ከም ዝረኣኻዮ እዚ ኸኣ ለማጽ እዩ። መጽረቢ ኣለዎ። ሽዑ እዚ ወገድዎ። እምኒ ገሮም ከኣ ጎዲኦም ከኣ ዝጥቀሙ ነይሮም ማለት እዩ። ካልእ ኩሉ ነገር ዝረኣኻዮስ ወላ ሓንቲ ትዛረበሉ ከማን ቀሊል እዩ። መጽኦ ከለኻ ወላ ሓንቲ እዚ ባዕሉ እዩ ዝዛረብ። ኣስተርጓሚ የድልየካን እዩ። ባዕሉ ይዛረብ እዩ። ንድሕር ኣዛሪብካዮ ወላ ሓንቲ ባዕልኻ ኮፍ ኢልካ፣ ኮፍ ኢልካ፣ ኮፍ ኢልካ፣ እንድሕር ኢልካ ትሪኦ ማለት እዩ። ስለዚ እንታይ እዩ እቲ ኩሉ ነገር ገፊሕ ቦታ እዩ። ምስቲ ገፍሒ ዘለዎ ከዓ ናይ ብሓቂ ተባሃጊ ቦታ እዩ። ብኣካል ከዓ መፂኻዮ ስለ ዘለኻ 135 ኪሎ ሜትር ቀሊል ኣይኮነን። ኣብዚ መፂኻ ሰንዓፈ፣ ከስከሰ፣ ቆሓይቶ፣ ዓዲ ቀይሕ። ዓዲ ቀይሕ መፂኻ ከለኻ ገፊሕ ነገር እዩ። ብፍላይ ኣብዚ እዋን እዚ ሰዓት ክትሪኦ ከለኻስ ናይ ብሓቂ ደኺምካ ስለ ዝመጻኻ ናይ ብሓቂ ኣነ ብወገነይ ከመስግን እየ ዝደሊ። ምክንያቱ እንታይ እዩ እቲ ካባኻ ናባይ ወላ ሓንቲ ጓና ኣይኮንካን፣ ወዲ ገዛ ወዲ ሓወይ ኢኻ፣ መሳርሒ ስለ ዝኾንካ ማለት እዩ። እዚኦም ኣባላትካ ከይመስገንካ ክሓልፍ ኣይደልን ማለት እዩ። ስለምንታይ እዩ ኣለና ጸጋና ክነርኢ ክነውርስ ንደቅና ሓድጊ ንገድፈሎም ኢልካ ስለ ዝመጻኻ ናይ ብሓቂ ከይመስገንኳ ክሓልፍ ኣይደልን። እዚ ምጻእኻ ንዓኻ ጥራይ ዘይኮነ ኣብ ደገ ዘለዉ ወላ ውሽጢ ዘለዉ በጻሕቲ መጺኦም ክዓግቡ ክርእይዎ ውርሽኦም ምዃኑ ናቶም ምዃኑ ንዝወለዶ ኸዓ ከውርስዎ ኸዓ በዚ ኣጋጣሚ ኸዓ ክላቦ ይደሊ ማለት። ኣነ ብወገነይ ወዲኦ ኣለኹ፣ ዝተረፈ እንተሎ ኣቶ እብራሂም፣ እታ ኣነ ክሓተካ ዝሓሰብኩስ ኦረዲ ኣቢልካያ ኣለኻ። ሰፊሕ ዝኾነ ታሪኽ እዩ ዘለዎ። ሓደ፣ ክንደይ ኣባላት ኣለውኻ ዓንቶይ ጥቕስ ኣቢልካ ነርካ እሞ ንምዕቃቡ ማለት እየ። ካልኣይ ንሕና ዑደት ኣብ ሙሉእ ኤርትራ ዳርጋ ኢና ንኸይድ ዘለና። ብጋሽ ባርካ፣ ዓንሰባ፣ ሳዋ፣ ቢሻ፣ ክሳድ ዒቃ፣ በዚ ከባቢ ዞባ ደቡብ ማለት እየ ከይድና። ሕጂ እውን ጽባሕ እውን ናብ ካልእ ቦታ ሰሜናዊ ቀይሕ ባሕሪ እውን ክንከይድ ኢና። ሕጂ እዚ ኸዓ እቲ በቃ ሃብታም ብታሪኽ ቦታ ኢና ዘለና እሞ፣ እዚ ናህና ኣለና ወልታ ሃገር ዝበሃል ሚድያ ኣብ ኣሜሪካ ዝነብር እዩ፣ ሃገራዊ ሚድያ እዩ። ከምዚ ኸማና ንገብሮ ዘለና እቲ ደገ ዘሎ ህዝብና መፂኡ ንዓዱ ከም ቱሪስት ኮይኑ ክርኢ፣ ካብ ኣስመራ ወፂኡ ሃገሩ ኣበይ ነይራ፣ ኣበይ ኣላ፣ እንታይ ክገብር፣ እንታይ ተሪፉ ኣሎ ንኽሓስቡን ንኽርእዩን ኢና ንብል ኣለና። ሕጂ ርኢኻ ምእማን ስለ ዝኾነ ኸዓ ርኢና ኣሚንና ኣለና እሞ፣ ሓደ በቶም ኣባላትካ ክንደይ ኣለዉ ነዘን ምዕቃቡ ትገብርዎ፣ ምኽንያቱ ታሪኽ እዩ። እዚኣ ተኸይዳ ታሪኽ ከይዳ ማለት እዩ። ካልኣይ ኣብ ደገ ዘሎ ህዝብና መልእኽቲ ተሃሊካ፣ ከምኡ ኢና ኣብዚ ውሽጢ ሃገር ዘሎ እንታይ ክትብሎ ትደሊ? ሕራይ የመስግን። ካልእ እቲ ኣባላት ናይዚ ሃገራዊ ቤተ መዘክር ኤርትራ ወይ ከዓ ኣብ ኮሚሽን ባህልን ስፖርትን ዘለና ኣባላት ዞባ ደቡብ 11 ኣባላትና ዘለና ኣብዚኣ በለው ኮለው ክልተ ኣለውና። ከስከሰይ ሓደ ኣለና፣ ተኾንዳ እውን ሓደ ኣለና፣ እሽመለ እውን ሓደ ኣለና፣ ቆሓይቶ ክልተ ነይሮም፣ ሓደ ኣነ በይነ ዘለኹ፣ ማይ ውራይ እውን ኣለና ማለት እዩ፣ በዓል ኣዱሊስ እውን ኣለና ማለት እዩ። ኣብ ነፍሲ ወከፍ ታሪኻዊ ቦታታት ነፍሲ ወከፍ ከዓ ተቐባሊ ጋሻ ጋይድ ኣለዎ ማለት እዩ። ሓለዋ ገብር እዩ ማለት እዩ። ሓለዋ ጥራይ ዘይኮነ ምስቲ ህዝቢ ዝዋሳእ ማለት እዩ። ኣብ ሓዘን፣ ኣብ መርዓ፣ ኣብ ኡራይ ብዛዕባ እዚኦም ዝዛረቡ ከይትንከፍ ንኸይከውን፣ እዚ ከባቢ ንኸይሕረስ እውን ብዙሕ መደባት ዘለና። ምክንያቱ እዚ ኣፍልጦ ገይሩ ኣሎ። ዝኾነ ውዳእ ክረክብ ከሎ ይረክበና እዩ ማለት እዩ። ስለምንታይ እዩ? ስለ ዝፈለጠ እዩ። ምክንያቱ እንታይ ክገብሩ ይመፁ ኣለዎ ኣብዚ ካብታት ኢሉ ከዓ ስለ ዝሓስብ ማለት እዩ። ስለ ንሕና ከዓ እንታይ ኢና ነጎሳጉስ ኢና፣ ዋላ ኣብ ቤት ትምህርትታት እውን መፅናዕቲ ገርና ኣብዚ ፊልድ ነውፅኦም ኢና። ካብ ከተማ ዓዲ ቀይሕ፣ ካብ ሰንዓፈ፣ ካብ ኩሉ ዞባታት ይመፁ ኢና ኣብዚ ማለት እዩ። ስለምንታይ እዮም ክፈልጥዎ ማለት እዩ። ኣብታ ክላስ ዝተምሃርዎ ከዓ ኣብ ፊልድ ወፂኦም ከዓ ክፈልጥዋ ማለት እዩ። ኣብታ ክላስ ዝተምሃርዋ ካልእ ክኸውን ስለ ዝኽእል ካብዚ ከዓ ኣብ ፊልድ መፂኻ ከዓ ባዕልኻ ዓጊብካ ስለ ትኸይድ ማለት እዩ። ስለዚ ካልእ እንታይ ክብል ዝደሊ ኣነ ናይ ብሓቂ ከምዚ ገርኩም መፂኹም ምሳና ዝምርኣይኩም ናይ ብሓቂ ኣነ ሕጉስ እየ። ብፍላይ ንኮሚሽን ባህልን ስፖርትን ከምዚ ዓይነት መደብ ገይሩ ንዓኻትኩም ዝሰደኩም ከሎ ናይ ብሓቂ ዓቢ ጸጋ እዩ። ካልእ ኣብ ደገ ዘለና ኣሕዋትና፣ ኣሓትና፣ ኣቦታትና ከምኡውን ናቱ ሃገርና ጸገም ዘለዎ ሃገር ኣይኮነትን፣ ዕግብቲ እያ። ድፍረት ዘይብላ፣ ዝኾነ ዘይደፍራ ሃገር ስለ ዝኾነ ማለት እዩ። ዝኾነ በጻሓይ ኣስመራ ባጽዕ ዘይኮነስ ብዛዕባ ሃገሩ ክፈልጥ ኮይኑ ዘሮም ሃገርካ ዑደት ክምደብ ክኽእል ኣለዎ። ቅድሚ ነይሩ እዩ፣ ዘሮም ሃገርካ ነይሩ እዩ። ሕጂ እውን ኣብ ደገ ዝዓበዩ፣ ኣብ ደገ ዝተወለዱ፣ ኣብ ደገ ዘለዉ ብዛዕባ ሃገር ዘይፈልጡ መንእሰያት ናብዚ ዓዲ መፂኦም ፊልድ ገይሮም ብዛዕባ ሃገሮም ብዛዕባ ታሪኾም ክፈልጡ ናይ ብሓቂ እዚ ንስኻትኩም ክተጎሳጎስሉን ዝኽፈል ነገር የብሉን። ኣብ ዓድኻ መፂእኻ ዓጊብካ ትኸይድ። ባይ ዘ ወይ ኣቶ እብራሂም፣ ብቱሪስት ጥራሕ ዝነብራ ሃገራት ኣለዋ። ከምዚ ናህና ዶ የብለን? ጥራሕ ቱሪስት በጻሒ ዝነብራ ወደብ የብለን፣ ገለ የብለን ሃገራት ኣለዋ። ማልታ ሓንቲ ካብአን፣ ኣብ ዩሮፕ ትነብር ሃገር ማልታ ሓንቲ ካብአን እያ። ሕጂ ንሕና እውን ከምኡ ዘይንኾነሉ ምኽንያት የለን እሞ፣ እቲ ደገ ዘሎ ህዝብና ኣብ ኣስመራ ወይ ኣብ መንደፈራ ወይ ኣብ ባጽዕ፣ ድባርዋ ወይ ከረን ዘይኮነስ ንሕና እዚ ኢና። ካብዚ መበቆልና። ብፍላይ እዛ ህዝቢ በሎ ከሎ ኣበይ ኣለዉ፣ ህዝቢ ኣዱሊስ ኣበይ ኣለዉ፣ ድቃስ ከሊኣትኒ እያ ደላና። ኣራይ፣ ጽቡቕ ሕቶ እንድያ። ህዝብና ብዙሕ ለበዋ ዘለዎ ህዝቢ ኣይኮነን። ዝርዳእ ህዝቢ እዩ፣ ዕጉብ ህዝቢ እዩ፣ ስኑቕ ህዝቢ እዩ፣ ዕጡቕ ህዝቢ እዩ። ኣነ እንታይ ክብል ዝደሊ፣ ብዛዕባ ቅርሲ ንሕብ ኮይኑ ዋላ ሓንቲ ጸገም ዝበሃል የብልና። ንሕና መጺና ክንዓግብ ክንክእል ኣለና ኣብዚ ካብታ እዚ። ንሕና ኣብ ዓለም ታሪኽ ኣሎ ክበሃል ከሎ ዓለማት እኮ ካባና ዝወርሶ እየን። እያ ንፈልጣ ክንክእል ኣለና። ዋላ ሓንቲ ከይሓፈርና። ዓለም ብኣና እየን ዝዛረባ ዘለዋ። ስለምንታይ? መበቆል ናይ ታሪኽ ስለ ዝኾንና ማለት እዩ። ናይ ደገ ባዕሎም ሰኒዖም ሰናኒዖም ዘሪእና ዘይኮኑሲ ስሩሕ ዝኾነ ታሪኽ ኣለና ንሕና። ዘይጽገብ ታሪኽ ስለ ዘለና ባይታ ኣለኩም፣ ኩሉ ኣለኩም፣ ትራንስፖርት ኣለኩም፣ ዝኾነ ጸገም ስለ ዘየለ ኣስመራ መጺእኻ ዘይኮንካ ኣስመራ ናይ ሓንቲ መዓልቲ ክትገብር ከለኻ እታ ሓንቲ መዓልቲ መቒልካ ፍርቃን ኣብ ቆሓይቶን ከባቢኣን ሓንቲ ካብ ኣስመራ ኮምቢሽታቶን ተባዕልናዮሲ ጸገም ዝበሃል የብልናን። ደሓን ምጹ ንሕና እውን ስለ ዘለና ደሓን ምጹ ክትብል ንኽእል ማለት እዩ። ካልእ ብዝተረፈ ከዓ እንታይ እዩ? ንዓኻትኩም ምስጋን እዩ። ንዖም ከዓ ጽቡቕ ዕድል፣ ጽቡቕ ኣፍልጦ። ንሕና እውን ኩሉ ሻዕ ኣብ ዘለና 24 ሰዓት ዝኾነ ጋሻ ክንቅበል ከዓ ድልዋትና። ግርም። ኣይሰናበተካን እየ። ናሆም ኣሎ እዚ መንእሰይ ናሆም። ንዕኡ መፋኖ ክገብረሉ እሞ፣ ምክንያቱስ ኮለል ክብል ውዒሉ፣ ሓፈሻዊ ብድሕሪት ኮይኑ ጋይድ ገብረካ ጸኒሑ። ናሆማ፣ ኣድኪመካ ድየ? ኖ፣ ኣየድከምካንን። ከመይ? ጽቡቕ፣ ከመይ ኢብራሂም ከመይ ጸኒሑ? ኢብራሂም ብጣዕሚ ጽቡቕ ጸኒሑ፣ ምስቲ ዘለዎ ተመክሮ ኣብዚ ቦታ፣ ምስቲ ነዊሕ ምግባሩ፣ ዳርጋ ኩሉ ሸፊንዎ እዩ። ንእሽተይ ንእሽተይ ጥራይ ክምላእ ኣብቲ ድበሎ ማለት እዩ። ብሓፈሻ ቆሓይቶ ክንብል ከለና ኣብ 2600 ሜትሮ ብራኸ ዝርከብ ኮይኑ፣ እቲ ናቱ ጠቕላላ ኤርያ ሒዝዎ ዘሎ ኸዓ 32 ስኩዌር ኪሎ ሜተር እዩ ሒዝዎ ዘሎ ማለት እዩ። ኣብዚ ቦታ እዚ ከምቲ ኢብራሂም ዝበሎ ብዙሕ ግዜ ዳህሳስ ኣይተገብረሉን። ዝበዝሐ ኣብቲ ናይ መግዛእትታት እዩ ተኻይዱ ነይሩ። እቲ ድሕሪ ናጽነት ዝተኻየደ ብኣባላት ቤተ መዘክር ማለት እዩ፣ ኣብ 1996 ተኻይዱ፣ ስጋብ ኖቨምበር እዩ ተኻይዱ። ኣብዚ ኸዓ ኣስታት 900 ሳይታት ሎኬት ኮይነን ማለት እዩ፣ ኣይደንቲፋይድ ኮይነን ተረኺበን። በዚ ርኽበት ናይዚ ተሓጊስና ኸዓ እንታይ ክንብል ንኽእል ኣብዚ ቦታ? እዚ ቦታ እዚ ኣዝዩ ካብቶም ኣብ ቀርኒ ኣፍሪቃ ዝርከቡ ሳይት ብዕቤቱ መወዳድርቲ ዘይብሉ እዩ። ብተወሳኺ እውን እቲ ሒዝዎ ዘሎ እንታይ እንተኢልና፣ ሮክ ኣርትስ ኣሎ፣ ምስ ግዜ ሕጽረት ደይከድናያ፣ ካሊእ መዓልቲ ንምለሶ ማለት እዩ። ብተወሳኺ ዝተፈላለየ ኣሰራት እውን ኣለና። ኣብዚ ፍሉይ ድገብሮ ከዓ እንታይ ኣለና? ናይ ሚድል ኤንድ ሌት ስቶን ኤጅ መሳርሒ ኣእማን እውን ኣብዚ ቦታ ተረኺቡ እዩ። እዚ ሕጂ ቢዮንድ እዩ ድኸይድ፣ ቅድሚ ልደተ ክርስቶስ ነዊሕ እዩ ድኸይድ። ኣብቲ ናይ ልደተ ክርስቶስ እውን እንተኸድና እውን እዚኦም ንሪኦም ዘለና ህያው ኣሰራት እዮም ማለት እዩ። ብሓፈሻ ሕጂ ቆሓይቶ ኩሉ ግዜ ኣርኪኦሎጂካል ሳይት ኢልና ንፅውዖ ዝነበርና፣ ምስዚ ኩሉ ተፈጥሮኣዊ ዝተፈላለየ ዳህሰሶ እንታይ ተባሂሉ እዩ ዝፅዋዕ? ኣርኪኦሎጂካል ቆሓይቶ ካልቸራል ላንድስኬፕ ተባሂሉ ይፍለጥ ማለት እዩ። ንኩሉ ዘጠቓለለ፣ ንሓደ ሳይት ከምዚ ኢልካ ክትፅውዖ ኩሉ ኣሎ ኣብዚ። ኩሉ ኣሎ። ናቹራል ቢዩቲ ኣሎ ኣብዚ። ደቂ ሰባት ነቲ ናቹራል ነገር ከመይ ገይሮም ናብቲ ናቶም መዓላ ከም ደውዓልዎ ትርኢ። ብተመሳሳሊ እውን እቲ ኔቸር ምስኦም እቲ ደካይዶ ቃልሲ፣ እቲ ህዝቢ ከመይ ገይሩ ሰርቫይቭ ከም ድገበረ ኣብዚ ትርኢ ማለት እዩ። ብተወሳኺ ከምቲ ኢብራሂም ድገለጾ እውን ልክዕ ካብ ኣዱሊስ ተበጊስካ ናብዚኣ 3 መዓልቲ እያ ትወስደልካ። ብእግርኻ ክትመጽእ ብሩባ ኮማይለ ሓዳስ ጌርካ ጨዲድካ ናብዚ ትመጽእ ኢኻ። ብተወሳኺ ኣብዚ ቦታ እዚ ንዓዲ ቀይሕ ናጻ ምውጻእ ኣብዚ ናይ መግዛእቲ ማለት እዩ። ምስ ናይ ቃልሲ ህዝቢ ኤርትራ እውን እዚ ዓቢ ታሪኽ ምትእስሳር ኣለዎ። እንታይ እቲ ምትእስሳር እንተኢልና፣ ዓዲ ቀይሕ ናጻ ክትወጽእ ከላ ኣብ 77 ሲ ንዓ ንምሕራር ኣብ ዝተኻየደ ሲ በዚ ሩባ ዝተጠቂሞም እዮም ህዝባዊ ሰራዊት ወይ ህዝባዊ ናቶም ናትና ሰራዊት ገደል። በዚ ሩባታት ኣሎ። ብኡ ገይሮም እዮም ነዚ ቦታ እዚ ጅግንነት ዝፍጽሙሉ ዝነበሩ ማለት እዩ። እዎ። ስለዚ ጥንታውነቱ ርእሱ ድኸኣለ እዩ። ኣብቲ ቅድሚ ድበሎ ማለት እዩ፣ ቅድሚ ልደተ ክርስቶስ ናቱ ታሪኽ ሰኒዱ ኣሎ። ድሕሪ ልደተ ክርስቶስ ናቱ ሰኒዱ ኣሎ። ኣብ 77 እውን ኣብዚ ቀረባ እዋናት እውን ርእሱ ድኸኣለ ዝሰነዶ ይርከቦ ማለት እዩ። ስለዚ ቆሓይቶ ክንብል ከለናስ ኣዝዩ ዓቢ ታሪኻዊ ቦታ እዩ ማለት እዩ። ከምቲ ክብሎ ዝጸንሐ እውን እዚ ቦታ እዚ ዓቢ ፕሮጀክት ተኻይዱሉ ማለት እዩ፣ መጽናዕቲ ተኻይዱሉ እቲ ደሎ ርኽበታት ክርከብ እውን ኣዝዩ ድበለጸ እዩ። ኣብ መወዳእታ እዚ ሳይት እዚ ኣብቲ ናይ ዩኔስኮ ተንታቲቭ ሊስት ኣትዩ፣ ኣብቲ ናይ ግዝያዊ ድበሃል ኣብ 2007 እውን እቲ ናይ ማናጅመንት ፕላን እውን ወፂኡ ኣሎ ማለት እዩ። ስለዚ እንታይ ነቲ ናይ ማናጅመንት ፕላን ደፊእኻ ኣብቲ ናይ ወርልድ ሄሪቴጅ ሊስት ናይ ዩኔስኮ ምእታው ጥራሕ እቲ ስራሕ ድፅበየና ደሎ ማለት እዩ። ጎኒ ጎኒ ከዓ ኢብራሂም በዚ ዘካየድዎ ዘለዉ ነዞም ህዝቢ እውን እቲ ንምዕቃቡ ዝገብርዎ ዘለዉ ኩሉ ንጥፈታት በቃ ኣቕሊልካ ዝረአ ኣይኮነን፣ ክምስገኑ ዝግብኦም እዮም። ምኽንያቱ እዚ ቅርሲ እዚ መወዳእቱ ናይ ህዝቢ እዩ። ንህዝቢ እዩ ከዓ ዝገልጽ። እዚ ርድኢት እዚ ተረዲኦም እዞም ኣብዚ ዝቕመጡ ተቐማጦ ነዚ ሳይት እዚ ከምዚ ገይሮም ምዕቃቦም ጽቡቕ ገይሮም ምሓዞም ልባዊ ምስጋናና ነቕርብ ብሽም ኮሚሽን ባህልን ስፖርትን ማለት እዩ። ካብ በለኮለው እቲ ቅርሱ እዚ ይሓይሽ። ስለዚ ካብ ሓለዋ ድዩ ካብ ምንታይ ወይ ካብቲ ህዝቢ ድዩ ካብ ምንታይ? ምክንያቱ ኣብ በለኮለው ብዙሕ ዓኒ ርኢናዮ፣ ብዙሕ ኣእማን እውን ተወሲዱ ርኢናዮ እሞ ካብ ምንታይ? ሕጂ እዚ ምስ ናይ መጠራ እንድሕር ደኣ ረኣይና ወይ ምስ ናይ በለኮሎ፣ በለኮሎ ከምቲ ድበልናዮ ኣብ ስሳታት ማለት እዩ፣ ብናይ ኣንፍረይ ኩዕታ እዩ እዚ ዓቢ ዕንወት ኣጋጢምዎ ዘሎ። እዚ እቲ ደሓሸ ቦታ እዩ። ኩዕታ ብፍጹም ከምዚ ናይ መጠራስ ዕንወት ኣይተኻየደሉን። ፕላስ እቲ ንቕሓት ናይቲ ህዝቢ ከዓ ኣዝዩ ወሳኒ እዩ። እቲ ህዝቢ ኣብ ጎኑ ኣሎ። ፕላስ ሓለዋ ናይዚ ከባቢ ዘለዉ ከዓ ክምስገኑ ዝግብኦም እዩ። ምኽንያቱ ከምዚ ገይሮም ዓቂቦም ኣለዉ። ህዝቢ እውን እኮ ሓለዋ ተደይ ጌርካሉ፣ እቲ ድሕሉ ነዚ ቦታ እዚ፣ እቲ ነዚ ጋይድ ዝገብሮ ንዕኦም ተደይ ኣንቂሕዎም እውን እኮ ከዕንዎ ይኽእሉ እዮም እቲ ህዝቢ። ምኽንያቱ እቲ ህዝቢ እውን ፈትዩ ኣይኮነን ደዕንዎ ዘሎ፣ ዘይምፍላጥ እዩ። እቲ ኣዌርነስ ዘይምህላው እዩ። ስለዚ በዚ መንጽር እውን እንታይ ከነመሓላልፍ ንኽእል? እቶም ኣብቲ ከባቢ ዘለዉ ማለት እዩ፣ ከምዚ ናይ ቆሓይቶ ተዓቂቡ ዘሎ ነቲ ካሊእ ቦታታት እውን ክዕቅብዎ ስጋብ እቲ ግዜኡ ሓልዩ እቲ በቲ ናይ ኮሚሽን ባህልን ስፖርትን ዝግባእ ዕቃበ ዝግበረሉ ማለት እዩ። ንእግሪ መንገድና እዚኣ እውን ከነብጽሕ ኖ፣ ንኽእል። ኖ፣ ምሳኻ ኣይወዳእኹን። ጽባሕ ስለ ንቕጽል ንኣቶ እብራሂም ክሰናበቶ እየ። ንዓኻ የቐንየለይ። ሕራይ፣ thank you። ኣቶ እብራሂም ስለ ዝሃብካኒ ግዜ ኣዝየ እየ ደመስግን። ናይ ህዝብና ለበዋዊን ኣንቶይ ለበዋ ሂብካ ኢኻ እሞ ንስለ ትገብርዎ ኣዚና ኢና ነመስግን። ንስኹም ስለ ዝዓቀብኩም ኢና ንሕና እውን ክንርኢ መጺና። ተዘይህሉ ኣይምሃለወን ማለት እየ እሞ፣ ብልቢ እየ ደመስግነካ ብሽመይን ብሽም ኣለና ዋልታ ሃገር ብሽም ህዝቢ ኤርትራ። ብልቢ እየ ነመስግነካ፣ ነቲ ህላውነትና ስለ ዝዓቀብኩም ማለት እየ። ኣብ ቀጻሊ ሞር ብሰፊሕ ክንራኸብ ኢና። ሕጂ ዳርጋ ደኺምና ስለ ደንበዓልና፣ ሞር ንህዝቢ ሒዝና እውን ንመጸሉ ግዜ ክህሉ እዩ። ምስቶም ዝምልከቶም ኣካላት ተዘራሪብና፣ ንሕጂ ግን ስለ ዝሃብካኒ ግዜ ኣዝየ ነመስግነካ። እንድሕር ከተጠቓልላ ተለኻ ብኣኻ ወዲ። ወላ ሓንቲ ዚኣ የብለይ። ናብ ስለካ እቲ ሓደ ብሂል ኣሎ፣ ኣቦታትና ክዛረቡ ከለዉ ሲ፣ ንለባም ኣምተሉ ክንደየናይ ከይስሕቶ፣ ንዓሻ ደርጉሓሉ ክንደየናይ ከይፈልጦ እዩ። ንስኹም ዓያሹ ኣይኮንኩም፣ ለባማት ኢኹም። ኩላታ ኲናት ውዒልካዮ ኣለኻ። እቲ ፍርዲ ናባኻ እዩ። ዝዕዝበካ ዘሎን በጺሕካዮ ዘለኻን ማለት እዩ። እንታይ ርኢኻ፣ እንታይ ሰሚዕካ፣ እንታይ ኢሎምኻ፣ ንስኻ ተቃልሕ፣ እቲ ህዝብኻ ይርድኦ ማለት እዩ። ስለዚ ጽቡቕ ዕድል እምነልካ። መጻና ተስፋ ይገብር። ግድን። እዚ ወደሓንካ። ግድን። የቐንየለይ፣ ኣዝየ ነመስግነካ። Thank you። መርሓባ። ሓራይ፣ እሺ፣ thank you። ከምቲ ልሙድ ስማን ክላኣ ትዕቢ ደማላ፣ ከምቲ ኣመላ ተርግፎ።